ኣጸናኒዕና፣ ኣምላኽ ይመስገን። ኣጸናኒዕና ብመዝሙር ገይሩ ተዛሪብና እውን ኣምላኽ ይመስገን። ብደቅና ገይሩ ተዛሪብና፣ ኣምላኽ ይመስገን። መዘምራን ከምኡ። ሕጂ ድማ ብቓሉ ገይሩ ክዛረበና፣ ኣምላኽ ይመስገን። ኢየሱስ ጎይታ እዩ። ሃሌሉያ። ንጸሊ። ሃሌሉያ። ሪሽ ኣላባንቶስ። ኦራ ባጋላ ባጊላ ባጁላ ባክራይስ ያና ማትሮስ ያና ክራይስ ጁላ ማትሮስ ያና ክራይስ ኣፓንዳ ኤንኮስ ኣላባክራይስ ኦራ ባጋላ ባጊላ። ጎይታ ንባረኸካ ኣለና። ንስኻ ኣብ ማእከልና ስለ ዘለኻ ተመስገን። እግዚኣብሔር ወይ ሓይልና፣ ትምክሕትና፣ ብርታዔና እግዚኣብሔር ንስኻ ጥራይ ኢኻ። መንፈስካ እግዚኣብሔር ኣብ ማእከልና ይራኸብ። እቲ ዘስተምር መንፈስካ እግዚኣብሔር ይራኸብ ኣሎ ብሽም የሱስ። እግዚኣብሔር ወይ ንስኻ ንሰብ ተረዲእካ እግዚኣብሔር፣ ንሰብ ተረዲ ሓጊዝካ እግዚኣብሔር ኣቦ፣ ንሰብ ስኻ ተረዲ ደጊፍካ እግዚኣብሔር ኣቦ፣ ካልእ ደጋፊ የለ እሞ መንፈስካ ግን ሎማዓንቲ ይደግፈና ኣሎ። መንፈስካ ሎማዓንቲ ይሓግዘና ኣሎ እግዚኣብሔር ኣቦ። እግዚኣብሔር ኣቦ፣ እዚ ቃል እዚ ኣባና 100 ይፍረ ይብል ኣሎ። ኣሜን። እግዚኣብሔር ወይ ከም ስጋ ዘይኮነስ ከም መንፈስ ኮይኑ ይሕለፍ ኣሎ ብሽም የሱስ። ጎይታ ቃልካ ይከፈት። ምኽፋት ቃልካ የብርህ። ነገርታት ድማ ኣእምሮ ይህብ ተባሂሉ ተጻሒፉ ኣሎ። እግዚኣብሔር ወይ ሎማዓንቲ ኣእምሮ ስለ ንረክብ ተመስገን። ቃሉ ልኢኹ ፈወሶም ተባሂሉ ተጻሒፉ ኣሎ እግዚኣብሔር ኣቦ። ካብ ጉድጓዶም ድማ ኣናገፎም ተባሂሉ ተጻሒፉ ኣሎ እግዚኣብሔር ኣቦ። ሎማዓንቲ ምንጋፍ ይኹነልና እግዚኣብሔር ኣቦ። ጎይታ ንቃልካ ሓለፋ ኩሉ ስምካ ኣኽቢርካ ኢኻ። እግዚኣብሔር ሎማዓንቲ ቃልካ ኣብ ህይወትና 100 ይፍረ ኣሎ። እግዚኣብሔር ኣቦ ነዚ ቃል እግዚኣብሔር ኣቦ ንኸይንሰምዕ ብሓሳብ ዝዋጋእ ናይ ጸልማት ኣጀንዳ ዝተኣስረ ይኹን ኣሎ። ብሽም የሱስ ዝተኣስረ ይኹን ኣሎ እግዚኣብሔር ኣቦ። እግዚኣብሔር ኣቦ ነቲ ቃል ንኸይንሰምዖ ከምቲ ቃል ተዘርአ እሞ እግዚኣብሔር ኣቦ ተረግጸ ዝተባህለ እግዚኣብሔር ኣቦ ከምኡ ከይከውን እግዚኣብሔር እቲ ቃል ተዘርአ ግን 100 ፈርየ ተባሂሉ ተጻሒፉ ብሽም የሱስ ኣባና 100 ይፍረ ኣሎ ሕጂ። ጎይታ ኩሉ ክርዳእና ብሽም የሱስ ኣሜን። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ሎማዓንቲ ቃል ኣምላክ ክንመሃር ኢና። እንታይ ድብል እዩ? ንኣምልኾን ምስጋናን ዝተፈጠርካ ኢኻ። እያ ትብል ርእሲ ማለት እዩ። ቀዳማይ ክፋላ ምሂረያ ነይረ፣ ሕጂ ድማ ናይ መወዳእታ ክፋላ ክንመሃር ኢና። ኣምላኽ ይመስገን። ቅድሚ 3 ወርሒ ገለ ክኸውን እዩ እቲ ንኣምልኾን ንምስጋናን ዝተፈጠርካ ኢኻ ትብል ተማሂርና ነይርና። ኣጋጣሚ ሽዑ ኣይወዳእኽዋን። ሕጂ ግና ክንውዳእ ኢና። ኣምላኽ ይመስገን። ኢየሱስ ጎይታ እዩ። እንታይ ኢና? ንኣምልኾን ንምስጋናን ዝተፈጠርና ሰባት ኢና። ኣምላኽ ይመስገን። መጀመርታ ኣጀንዳ ናይ እግዚኣብሔር ኣብ ልዕሌና ንምንታይ እዩ ነይሩ? ንኽብሪ ይፈጢርና፣ ንኻልእ ኣይፈጠርናን እግዚኣብሔር። ኣብዚ ምድሪ ዝኾነ ነገር ክንገብር ገለ መለስ እንታይ ገበረ ንሰብ ኣይፈጠሮን። ንኣዳም እንኳን ንሄዋን ከምፅኦም ከሎ ሲ ንኽብሪ እዩ ፈጢርዎ። በቃ ንዑ እንዳወደሱ፣ ንዑ እንዳኽበሩ፣ ንዑ እንዳዘመሩ ንኽነብሩ እዩ ፈጢርዎም ደኣ እምበር ንኻልእ ዕላማ እንታይ ገብሮም ኣይፈጠሮን። ኣምላኽ ይመስገን። ስለ ከምኡ ስለ ዝኾነ ኸዓ ብ6 መዓልቲ ብምሉእ ሰሪሑ፣ ብምሉእ እንታይ ገይሩ ኣዳልዩ ኣብ መበል ሻውዓይቲ መዓልቲ እንታይ ገይሮም ኣቐሚጥዎ። ኣምላኽ ይመስገን። ንኽብሩ ክኾኑ ኢሉ ኣምላኽ ይመስገን። ስለዚ ንሕና ካብቲ ናቶም ጀነሬሽን ዝመጻ ኢና፣ ስጋ ማለት እዩ። ኣምላኽ ይመስገን። ስለዚ ንሕና ንኣምልኾን ንምስጋናን ዝተፈጠርና ሰብ ኢና፣ እንኳ ሰባት ኢና። ኢየሱስ ጎይታ እዩ። ኣነ ንኣምልኾን ንምስጋናን ዝተፈጠርኩ እየ፣ ንስኹም ከምኡ ማለት እዩ። ካብቲ ናይ ዝሓለፈ ኮርተይ ሓደ ሓደ ነጥቢ ተዛሪበ ናብቲ ናይ መወዳእታ ከይደ ማለት እዩ። ኣብኡ ተዛሪብና ዝነበረ እንታይ እዩ? ኣምላኽ ብመጀመርታ እንታይ ከም መልክዕና ከም ምስልና እንታይ ሰብ ንፍጠር ከም ዝበለ እሞ ከምኡ ድማ ከም ዝፈጠረ ኣምላኽ ይመስገን። እዚ ብመልክዑን ብምስሉን ዝተፈጠረ ሰብ ድማ እንታይ ንኣምላኽ ከም ዝመስል፣ ንሕና ምስልና ንኣምላኽ መስል እዩ። እቲ ውሽጣዊ ሰብና ንመን ዝመስል? ንኣምላኽ ዝመስል። ገጽና፣ ገለ መለና፣ ኣፍንጫና፣ እዝና፣ እውን ነቦና ነዴና ንመስል። እቲ ናትና ግዳማዊ ነገር፣ እቲ ውሽጣዊ ነገር ግና ንመን ዝመስል? ነቲ ዝፈጠረ እዩ ዝመስል። ነቲ ኡፍ ዝበለሉ ንዒ ዝመስል፣ ንኻልእ ኣይመስልን እዩ። ሻሎ እግዚኣብሔር ኩሉ ነገር እንታይ ኢሉ? ኣብ ትንፋስ ኣፍንጫና እንታይ ኢሉ? ኡፍ በለሉ ኢሉ። ኣምላኽ ይመስገን። ስለዚ ነቲ ኡፍ ዝበለና ንዒና ንመስል። ኣምላኽ ይመስገን። ስለዚ ከም መልክዕናን ከም ምስልና እንታይ ሰብ ንፍጠር ከም ዝበለ ኣምላኽ ይመስገን። ንሕና ድማ ብመልክዕ ኣምላኽን ብምስሊ ኣምላኽን ከም ዝተፈጠርና ኣብ ሮሜ እንታይ ኢሎም ኣሎ? 8:29 ነቶም ቀደም ዝፈለጦም ንሱ ንብዙሓት ዓዋሲ በኹሮም ክኸውን ንምስሊ ወዱ ክመስሉ ቀደም መደቦም። ንሕና ንምስሊ ወዱ ክንከውን ቀደም ዝተመደብና ኢና። ካብ ቀደም ካብ ምስራት ዓለም ንምስሊ ወዱ ክንመስል ኢና ዝተመዲብና ማለት እዩ። ንሕናስ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዩ ንልወጥ ኢሉ ኸዓ። እንታይ ኢሉ? ካብ ክብሪ ጎይታስ ካብ ክብሪ ናብ ክብሪ ናብ ምስሊ እንታይ ኣረኣእዩ፣ ናብ ምስሊ መን ማለት ኣረኣእዩ፣ ናብ ምስሊ የሱስ ንልወጥ ማለት እዩ። ኢየሱስ ጎይታ። ስለዚ ንሕና እንታይ ተፈጠርና ኢና? ንምስሊ የሱስ ክንመስል ዝተፈጠርና ሰባት ምዃንና ኣብዚ የብርሃልና ኣሎ። ኣምላኽ ይመስገን። ስለዚ ብምስሊ ኢየሱስ ክርስቶስ ዝተፈጥረ ድማ እንታይ ትገብር ማለት እዩ? ኣምልኾን ምስጋናን እንዳሃበ እንታይ ትገብር? ዝነብር ማለት እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ንሕና ንኻልእ ኣይተፈጠርናን። ንኽነጉረምርም፣ ንኽንሓዝን፣ ንኽንበኪ፣ ንኽንጭነቕ፣ ንገለ መለ ክንገብር ኣይተፈጠርናን። እቲ ቀዳማይ ኣጀንዳ ናይ እግዚኣብሔር እንታይ እዩ? ንኣምልኾ እንኳ ንምስጋና ዝተደኮና ህዝቢ ንኣምላኽ ይመስገን። ስለዚ ምስጋና እንታይ ኢልና ነርና? ሽዑ ዝሓለፈ ምስጋና ማለት እቲ እግዚኣብሔር ዝገበሮ ኣባኻ ዝገበረልካ እንዳዘከርካ እተኽብሮ ኢልና። እቲ እግዚኣብሔር ዝገበረልካ እንዳዘከርካ ንእግዚኣብሔር ክብሪ እትዎ እዩ ምስጋና ዝበሃል። ከምዚ ጌርካ ኣለኻ፣ thank you Jesus። ከምዚ ትማል ጌርካ፣ thank you Jesus። ጽባሕ ከምዚ ትገብር፣ thank you Jesus። በዚ ተገብረልካ ኩሉ ግዜ እንዳመስገንካ፣ ሓደ መዓልቲ ኣይኮነ፣ ክልተ መዓልቲ ኣይኮነ፣ ሰለስተ መዓልቲ ኣይኮነ፣ always ማለት እዩ። ምኽንያቱ ንዕኡ ስለተፈጠርና፣ ብኡን ንዕኡ እናተፈጠርና ኣምላኽ ይመስገን። ስለዚ ኩሉ ግዜ ንእግዚኣብሔር እትዎ ክብሪ ማለት እዩ። ኣምልኾ ማለት ከ ዕቤት ኣምላኽ እንዳዘከርካ፣ ሓይሊ ኣምላኽ እንዳዘከርካ፣ ክብሪ ኣምላኽ እንዳዝገበርካ፣ እግዚኣብሔር ይመስገን። እትዎ እንታይ ክብሪ ኣምላኽ ይመስገን። ከምዚ ሕጂ ክዝመፀና ማለት እዩ። ኣምልኾ ንዓኻ፣ ስግደት ንዓኻ፣ ጽድቂ ንዓኻ ክበሃል ጸንሐ። ንዑ እንዳዘከርካ፣ ሰማይ እንታይ ይብሎ ከም ዝፈጠሮ፣ ምድሪ ድማ ከም ዝሰረታ፣ ነቲ ናይ እግዚኣብሔር ነገር እንዳዘከርካ እንታይ እትኽቦ ክብሪ ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣምልኾ እንታይ ማለት እዩ? በቃ ንእግዚኣብሔር ስለ ዕቤት፣ ስለ ሓይሉ፣ ስለ ግርሙ እንዳመስገንካ እንዳኽበርካ እትውድሶ ናይ ምስጋና ክፋል እዩ። ኣምላኽ ይመስገን። ኢየሱስ ጎይታ እዩ። ሕጂ ኣብ ኤፌሶን እንታይ ይብል? 1:16 ማለት እዩ። በቲ ፍቁር ብኡ ዝጸገወና ንውዳሴ ክብሪ ጸጉ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና እዩ። እስራኤል ኣብ ኤፌሶን 1:6 ማለት እዩ። በቲ ፍቁር ብኡ ዝጸገወና፣ በቲ ፍቁር ዝብሎ ዘሎ መን እዩ? ብየሱስ ክርስቶስ ማለት እዩ። ጸገወና ንውዳሴ ክብሪ ጸጉ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ሕጂ ንሕና ንውዳሴ ክብሪ እግዚኣብሔር ዝተፈጠርና ሰባት ኢና። ክንፈልጦ ዘለና ማለት እዩ። ኢየሱስ ጎይታ እዩ። ንውዳሴ ዝተፈጠርኩ እስከ ኣነ ንውዳሴ ዝተፈጠርኩ እየ። ስለዚ ንስኹም ንውዳሴ ከም ተፈጢሩ ኣምላኽ ይመስገን። ኣሜን። ንኻልእ ኣይተፈጠርኩም። እንታይ ድምስ ንውዳሴ ክብሪ ጸጉ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ካልእ ጽሑፍካ እንታይ ይብል? ኣብ ኢሳያስ 43:21 እንታይ ይብል? እቲ ንዓይ ዝደኮንኩ ህዝቢ ምስጋና እንታይ ገብር እዩ? ከዘንቱ እዩ። ሕጂ ደቂ እስራኤል ዛረቦም ዘሎ እዚ ጥቕሲ እዚ እንታይ ኢሉ? እቲ ንዓይ ዝደኮንኩ ህዝብስ ምስጋና ከዘንቱ እዩ። ኣብዚ ሓድሽ ኪዳን ግና ንመን ይዛረብ እዚ ቃል እዚ? ብመንፈስ ንዓና ይዛረብ። ኣምላኽ ይመስገን። ስለዚ እቲ እግዚኣብሔር ዝደኮነ ህዝቢ እንታይ ምስጋና ከዘንቱ እዩ። ንሕና ምስጋና እነዘንቱ ኢና። ካልእ ዛንታ ይንፈልጥ ኢና። ኣነ ካልእ ዛንታ ይፈልጥ እየ። ምስጋና ኣምላኽ ኢና ኣፍ ያለ ኣምላኽ ይመስገን። ኣሜን። መጽሓፍ ቅዱስ ይዛረብ እንታይ ኢሉ? ምስጋና እግዚኣብሔር እንታይ ኢሉ? ኣብ ጎረሮኦም። ክልተ ዝኣፍ ሴፍ እንታይ ኢሉ? ኣብ ኢዶም። ስለዚ ምስጋና እግዚኣብሔር እንታይ? ኣብ ጎረሮኻ። Always ኣብዚ ክቕመጥ ዘሎ እንታይ እዩ? ምስጋና እዩ። ነገራት ይቀየር ኣይቀየር፣ ኩነታት ይምጽእ ኣይምጽእ ብዘይገድስ ማለት እዩ። ግን ምስጋና እግዚኣብሔር እንታይ ኢልዎም? ኣብ መዝሙር ማለት እዩ። ኣብ ጎረሮኦም ክልተ ዝኣፍ ሴፍ እንታይ ኢልዎም? ኣብ ኢዶም። ሴፍ ማለት ቃል ኣምላኽ ማለት እዩ ብኻልእ መንገዲ። ኢየሱስ ጎይታ እዩ። ስለዚ ንሕና ንምስጋና እንታይ ገብረን? ተደኮንናን ህዝቢና ኣምላኽ ይመስገን። ክልተ ዓይነት ምስጋና ኢልና ተዛሪብና ነይራ ሽዑ። ሓደ እንታይ እያ? ሓንቲ ኩነታዊት ምስጋና እዩ፣ ሓንቲ ከ እንታይ እያ? ዘይኩነታዊት ምስጋና እዩ ተባሂልና ነይርና ማለት እዩ። እዚኣ ኩነታዊት ትበሃል ምስጋና ብኩነታት ትቀያየር እያ። ኩነታዊት እያ፣ ምስ ረኸብካ ተመስግን፣ ምስ ዘይረኸብካ ተማርር ማለት እዩ። እዚኣ ኩነታዊት ትበሃል። ክትረክብ ከሎ praise God ትብል፣ ድሕሪ ክልተ መዓልትኻ ዳውን ዳውን ትኾን ትኽስታይካ ማለት እዩ። በቃ ትርስዖ፣ ኩሉ ይርሳዕ። ከምዚ ናይ ደቂ እስራኤል ኣብቲ ፋልማይ ክወፁ ከለዉ ካብቲ ባሕሪ ኤርትራ፣ በቃ እግዚኣብሔር ባሕሪ ኤርትራ ጨዲድዎ፣ በቃ ንፈርዖን ሰራዊቱን በቃ ኣብ ቃላይ ኣጥሒልዎም፣ ኣብ ባሕሪ ኣጥሒልዎም። እዚ ኩሉ ምስጋና ክገብሩ ጽኒሖም፣ ድሕሪ ማይክሮ ሰከንድ ናይ ክልተ መዓልቲ ናይ ሰለስተ መዓልቲ እንታይ ገይሮም ሽዑ? ንግብፂ ክናፍቑ ጀሚሮም። ሽጉርቲ ግብፂ፣ ዱባ ግብፂ፣ ገለ መለ ክብሉ ጀሚሮም። እዚ እንታይ ይባሃል? እዚ እንታይ ትባሃል እዚኣ? ኩነታዊት ምስጋና እያ። በቃ ክግበረልካ ከሎ ተመስግን። በቃ ነገራት ክዓኽል ከለኻ እንታይ ትገብር ማለት እዩ? ኣብቲ ዝነበርካ ትምለስ ማለት እዩ። ከም ስታይሎ ሓሽማስ ናብቲ ነበራ ትመላለስ ኣብኡ። እዚኣ ጥዕምቲ ኣይኮነትን፣ ንግዜ ጥዕምቲ እያ ንሽዑ። እዚኣ ሕጂ ክትቕጽል ኣለዋ። በቲ ጀሚርካ ትገብር ኣለካ፣ ትቕጽል ኣለካ። ሎም መዓልቲ ኣመስጊንካ፣ ጽባሕ ተመስግን ኣለካ፣ ድሕሪ ጽባሕ ተመስግን፣ ድሕሪ ተመስግን። እዚኣ ኩነታዊት ሕጂ እንታይ ትገብር ኣላ? እዚኣ ኩነታዊት ናብዚ ኩነታዊት ክትቕይራ ክትእል ኣለካ። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ናይ መን ተዛሪብና ነይር? ናይ ማርያም፣ ኣብ ማለት ናይ ማርያም ሓፍቲ ሙሴ ማለት ተዛሪብና ነይርና ሽዑ። ካልእ እውን፣ ሓደ መዓልቲ የሱስ ክርስቶስ ን5000 ሰባት ቀሊቡ። ቀሊቡ፣ በቃ ሽዑ ምስ ቀለቡ ኩሎም ተሓጒሶም ደስ ደስ ኢልዎም፣ በቃ ኩሎም ፍሽኽ ፍሽኽ ኢሎም፣ ጸጊቦም፣ በሊዖም፣ ስጋብ ዓንቀሮም በጺሖም ኩሎም ጸጊቦም። በቃ ሽዑ እንታይ ኢሎም ኣብኡ ክጽዕኑ ከለዉ ነቢ እዩ። ነቢ በቃ እዚ ከምዚ ዓይነት ነቢ የለን ኢሎም። ጽንሕ ኢሎም ከ እንታይ ኢሎም? ብወዲ ኣምላኽ እመኑ ተብሎም ከ፣ እ? ክንኣምነካስ እንታይ ተኣምር ተርእየና ኢሎም ጽንሕ ኢሎም ከ። ራእይ ሕጂ በቃ እዚ ነቢ እዩ። በቃ ከምዚ ዓይነት ሰብ የለን ክብሉ ጽኒሖም በቲ ተኣምራት በተን ሸውዓተ ጎጎን ክልተ ዓሳን ሲ ን5000 ምስ ቀለበ እንታይ ኢሉ? ከምዚ ዓይነት ሰብ የለን፣ በቃ እዚ ነቢ እዩ ኢሎምሲ ኣቐሚጦሞ ጽኒሖም። ጽኒሕ ኢሎም ጽባሓይቱ ኸ ደልዮሞ ስኢኖሞስ፣ ደሓር እንታይ ኢልዎ? ትደልዩ ዘለኹም ከ እንታይ? እንጌራ ስለ ዝበልዓኹም ስለ ዝጸገብኩም ኢኹም እምበር ተኣምራት ስለ ዝረኣኹም ኣይኮንኩም ኢልዎም። እኮ ተኣምራት ክሳይ ኮንኩም ኢሎም። ሽዑ ብኣኻ ክንኣምንሲ እንታይ ተኣምራት ከ ተርእየና? ርኣ ሕጂ እዚኣ ኩነታዊት ምስጋና። ሎማዓንቲ ተኣምራት ደሊ፣ ጽባሕ እንታይ ትደሊ? ተኣምራት። ድሕሪ ጽባሕ እንታይ? ተኣምራት። ሎማዓንቲ ተኣምራት ድሕሪ ኣመስጊና፣ ጽባሕ ድሕሪ ተኣምራት ድሕሪ ደርኣየት እንታይ ትኸውን? ተማርር። በቃ ትወድቕ። በቃ ወላ ሓንቲ ይብልና። ላይፍለስ ትኸውን ማለት እዩ። በቃ ናብታ ዝነበረታ ትምለስ ማለት እዩ። ስለዚ እዚኣ ኩነታዊት ምስጋና ንሽዑ ተመስግን፣ ጽቡቕ እያ ንሽዑ፣ ግን ድሕሪ ትርስዖ፣ ረሳዒት እያ። ስለዚ እዚኣ ኩነታዊት ምስጋና እንታይ ትኾን ኣላ ማለት እዩ? ትቅየር ኣለዋ። ኦልዌይስ ከነመስግን ኣለና። ብድኾነ ማለት እዩ። ብድኾነ ሕለፍ ማለት እዩ። እቲኣ ነባሪት እንኳ እቲኣ ዘይኩነታዊት ምስጋና እንኳ ኣንኮንዲሽን ትበሃል። እቲኣ ኮንዲሽናል እያ። እቲኣ ምስጋና እቲኣ ሓንቲ ኮንዲሽናል እያ። ምስ ኩነታት ትቀያየር እያ። እዚኣ ኣንኮንዲሽናል ትበሃል እንኳ እንታይ ዘይኩነታዊት ምስጋና ግን እንታይ እያ? በቃ ኦልዌይስ ተመስግን። ሎማዓንቲ ተመስግና ኣላ፣ ጽባሕ ከተመስግን እያ፣ ትማል ኣመስጊና፣ ንመጻኢ ተመስግና። ብዝኾነ ኩነታት ማለት እዩ። ዝኾነ ይኹን ኩነታት ኣብዚ ምድሪ ስጋብ ዘሎ ሲ በቃ ተመስግን። Thank you Lord, thank you Jesus። ልክዕ ከም ዳዊት ማለት እዩ ምሽ? መከራ ሓልፍ ከሎስ የመስግን፣ ኣብ መንግስቲ ምስ መጸ የመስግን፣ ንወዱ ከሎ ንሰሎሞን ክህቦ ከሎ የመስግን፣ በቃ የመስግን። ኩሉ ግዜስ ምስጋና። እንኳን የሱስ ክርስቶስ ማለት እዩ ናይ ምስጋና። የሱስ ክርስቶስ ከምኡ ኣሎ፣ ድሓር ክመሃር ኢና ኣብዚ ናይ ምስጋና ኣምላኽ ይመስገን። እዚኣ ዘይኩነታዊት ምስጋና እንኳ ኣንኮንዲሽናል ምስጋና እዩ። ኩሉ ግዜ ንእግዚኣብሔር እንታይ ትገብር እያ? እተመስግን እያ። ሓደ ካብኡ ኣብርሃም እዩ። ኣብርሃም ኣብ ሮሜ 4:20 ማለት እዩ። ሮሜ 4:20 ግና ንኣምላኽ ክብሪ እናሃበ ንምእማን በርትዕ እምበረ ነቲ ተስፋ ዝሃቦ ኣምላኽ ብዘይምእማኑስ ኣይተዋላውለን ኣለና። ኣምላኽ ይመስገን። ግና ንኣምላኽ ክብሪ እናሃበ ንምእማን እንታይ ገይረ? በርትዕ እምበር ነቲ ተስፋ ኣምላኽ ብዘይ ምእማኑ ኣይተዋላወለን። ሕጂ እንታይ ኩሉ ግዜ ትብርትዕ። ኣምላኽ ይመስገን። እዚኣ ዘይኩነታት ምስጋና ኦልዌይስ ክብሪ እንዳሃበ፣ ኣብርሃም ሕጂ ክብሪ እንዳሃበ፣ ክብሪ እንዳሃበ ኦልዌይስ ንምእማን እንታይ ይገብረና ማለት እዩ? በርትዕ። ሕጂ ምስጋናን እምነትን ብሓንሳእ እየን ዝኸዳ፣ ከይንፈላለዩ። ኩሉ ግዜ ደመስግን እምነት ኣለዎ። ኣይቀልዓን፣ ብዘይ ቀልዓን ዘረብኩ ደመስግን ሰብ እምነት ኣለዎ። ምስጋናን እምነትን the same እየን፣ ብሓንሳእ እየን ዝኸዳ። ተፈላለዩ ይከዳን እየን። ሓደ ሰብ ኦልዌይስ ደመስግን ድሕር ኮይኑስ ነቲ ደመስግኖ ይኣምኖ እዩ። ስለዚ ኣምኖ እዩ ደመስግኖ ዘሎ እኳ። ጎይታ ይባርካ። ዳኒ ከማይ ኢሉ ምሂሩ ኣሎ። ናይ እምነት ኢሉ ምሂሩ ኣሎ። ቴዱ ብቐዳይ ኮሚታት እምነት ኢሉ ኣሎ። ኢየሱስ ጎይታ እዩ። ሕጂ ምስጋናን እምነትን እንታይ ኢሉ ብሓንሳእ ዝኸዳ። ተስፌ ጎይታ ይባርካ። ኩሉ ግዜ ዝሰምዖ ትሰደለይ ዋላ ዘይሃሉ ናይቶም ዝሰደለይ ኩሉ ግዜ ዝሰምዖ። ጎይታ ይባርካ። ኣሜን። ኢየሱስ ጎይታ እዩ። ስለዚ ኩሉ ግዜ ከነመስግን ይግብኣና እዩ። ኣብርሃም ኩሉ ግዜ ደመስግን። ኣብ ቤቱ ካልእ ይሃሉ፣ ነገራት ካልእ ይሃሉ፣ ገለመለ ይምጻእ፣ ናብ ግብጺ ይውረድ ብጥሜት፣ ገለ ይምጻእሲ ኩሉ ግዜ ግን ምስጋና ንምሃብ ግን እንታይ ኣለዎ? ሓይሊ ኣለዎ፣ ብርትዕ ኣለዎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ጫፍካ ናይ ኣምልኾኻ ኣምልኾ ከም ትበል ናይ ኣንተ ማለት እዩ። ኣምልኾ ዕቤት ኣምላኽ ስራሕ ኣምላኽ ብኹሉ እንዳድነቅካ እንታይ ንእግዚኣብሔር እትህቦ ምስጋና እግዚኣብሔር ይመስገን። ዋላ ኣብ መዝሙር 19 ሓታ ኢሉ ሰማያት ክብሪ ኣምላኽ ይዘንቱ፣ ጠፈርካ ግብሪ ኣእዳውካ የውርያ እዩ። እዚ ሕጂ ሰማያት እንታይ ክብሪ ኣምላኽ የዘንቱ ኢልዎም፣ ጠፈርከ ግብሪ ኣእዳውካ ኢልዎም። ሕጂ እዚ ኣምልኾ ግና ዕቤት ኣምላኽ እንዳረኣኻ፣ ክብሪ ኣምላኽ እንዳረኣኻ፣ ናይ እግዚኣብሔር ኣሰራርሓ እንዳረኣኻ፣ ሕያውነት እንዳረኣኻ፣ ፍቕሪ እንዳረኣኻ ኩሉ ግዜ እንታይ ትገብሮ ክብሪ እትህቦ ክብሪ ኣምላኽ ይመስገን። ኢየሱስ ጎይታ እዩ። ናቲ ሎማዓንቲ ዝመደብኮ ከይደ ሕጂ እዚ ምስጋናን ኣምልኾን ጫፍ ሒዝኩም ክትኮኑ ተስፋ ገብር ምስ ናይ ብቐዳማይካ። ሕጂ ግና ሸውዓተ ነገራት ብኣምልኾን ምስጋናን ዝገሃዱ ኢለ ይብል ኣለኹ ማለት እዩ። ሸውዓተ ነገራት ክንርኢ ኢና ሎማዓንቲ ብኣምልኾን ብምስጋናን ዝገሃዱ ኣብ ህይወትና ኣብ ናብራ ኣብ ዝኾነ ዝገሃድ ማለት እዩ። ሓደ እንታይ እዩ? ሓደ ሰብ ከመስግን እንኳ ከምልክ ከሎ ዝገሃድ ሓደ እንታይ እዩ? መንፈስ እዩ ዝምላእ። ናምበር 1 መንፈስ ይምላእ። ሓደ ሰብ ድሕር ትምልክ ኮንካ ንስኻ እንድሕር ትውድስ ድሕር ኮንካ መንፈስ እያ ትምላእ። ኣብ ካልኣይ ዜና መዋዕል እንታይ ኢሉ? 5:13 ሓደ ሰብ ከም በለ ይኽእል እንድሕር ብቕልጡፍ ማለት እዩ። ሽሜ ድሕር ቀልጢፍካ ካብ ዝቕድሚት ኣለኻ ንበለ። ካልኣይ ዜና መዋዕል 5:13። ኮነ ኸኣ እቶም ነፋዕቲ ካብ 10 ክትጀምረልና። ካብ 10። እቶም ሌዋውያን ከኣ ካባታቶም መዘምራን ዝነበሩ ኵሎም፣ ኣሳፍ፣ ሄማን፣ ይዱቱን ደቆምን ኣሕዋቶምን ከኣ ክዳን ጽሩይ ልሕጺ እንጣጢዕ ለቢሶም፣ ጸናጽልን መሰንቆን በገናን ሒዞም፣ ነቲ መሰውኢ ብወገን ምብራቕ ደው በሉ። ንሳታቶም ድማ መለኸት ዝነፍሑ 120 ካህናት። ኮነ ኸኣ እቶም ነፋሕቲ መለኸትን መዘምራን እግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ ምስ ኣስምዑ፣ ብመለኸትን ብጸናጽልን ብኻልእ ዓይነት መሳርያን ሙዚክን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እዩ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ ነቲ ቤት፣ እወ ነቲ ቤት እግዚኣብሔር ደበና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ጎይታ ይባረካ። ኢየሱስ ጎይታ እዩ። ኣብዚ እንታይ ዘለና? ናይ ሰሎም ቤት መቕደስ ዝተሃንጸት ዝፍጸም ዘሎ ነገራት ማለት እዩ። ኣምላኽ ይመስገን። ስለዚ እቲኦም ካህናት ብምሉኦም እቶም መዛሙራት ኢሎም እንታይ ኢሎም ክዝምሩ ከለዉ? ኢየሱስ ጎይታ እዩ። ንሱ ሰናይ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ እታ ቤት፣ እወ እታ ቤት እግዚኣብሔር ደበና መልኣ። እንታይ ኢሉ ከመስግኑ? ንሱ ሰናይ እሞ ምሕረቱ ንዘለኣለም ኢሎም ከመስግኑ ከለዉ ኣምላኽ ይመስገን። ሕሻ ኢሎም ከመስግኑ ጀሚሮም፣ ንሱ ሰናይ እዩ፣ ምሕረቱ ንዘለኣለም ኢሎም ከመስግኑ ከለዉ፣ እታ ቤት እንታይ መልኣ? ሽዑ ደበና መልአት ትብለና። ደበና ምስ መልአት እቶም ካህናት ይኹን እቶም መዛሙራን ደው ኢሎም ስኻ ክገብሩ ይከኣል ኢሎም ከገልግሉ ኣይከኣል። መንፈስ ኣምላኽ ተመሊኦም ማለት ብኻልእ መንገዲ መንፈስ ኣምላኽ እንታይ ገይርዎም? በቃ መሊእዎም። ስለዚ ኣብ ምስጋና ከተመስግን ከለኻ እንታይ ድሕዘካ ሓደ ነገር? መንፈስ ኣምላኽ ኢኻ ትምላእ። ካልእ ኣይትምላእን ኢኻ። ካልእ መንፈስ ኣይትምላእ፣ ናይ ገለ ኣይትምላእ፣ ናይ ገዛውትኻ ኣይምላእ፣ ናይ ስድራ ቤትካ ኣይትምላእ። መንፈስ ኣምላኽ እንታይ ይገብረካ ማለት እዩ? ይመልኣካ። ኢየሱስ ጎይታ እዩ። ሕጂ ቀንዲ ካብቲ ናይ ምስጋና ሓደ ነገር እንታይ እዩ? ከተመስግን ከለኻ መንፈስ ኢኻ ትምላእ። ኢየሱስ ጎይታ። ዋላ ሕጂ እውን ከተምልኾ ከለኹ መንፈስና ክንምላእ ጽኒና። ኢየሱስ ጎይታ እዩ። መዘመር ከተምልኾ ከለኹም እዚኦም ህፃውንቲ ከመስግኑ ስታን ክንምላእ ጽኒና። መንፈስ በቃ ትምላእ፣ በቃ ሲልካ ትምላእ፣ ሲልካ ትምላእ፣ ሲልካ ትምላእ። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ኣሜን። ስለዚ መንፈስ እንታይ ገብርካ? ትምላእ። ኢየሱስ ጎይታ እዩ። ኣብ ኤፌሶን 5:18 ስጋብ 19 ኣሎ። ግናኸ ብመዝሙርን ምስጋናን ብመንፈሳዊ ቅነን ብልብኹም ንጎይታ እናተቐነኹምን እናተዛረብኩም መንፈስ ይምልኣኹም። ካኢሎ ኣብዚ ኣምላኽ ይመስገን። እንታይ ኢሉ? ግናኸ ብመዝሙርን ምስጋናን ብመንፈሳዊ ቅነን ኢሉ። ኣምላኽ ይመስገን። እዚ እንዳገበርካ ብመዝሙር ብምስጋና መንፈሳዊ ቅነ እንዳገበርካ ተሎ እንታይ ትምላእ ማለት እዩ? መንፈስ ትምላእ። ኢየሱስ ጎይታ እዩ። ስለዚ ሓደ ናይ መንፈስ መምልእ እንታይ እዩ? ምስጋና እዩ። ሓደ ናይ መንፈስ መምልእ እንታይ እዩ? ኣምልኾ እዩ። ስለዚ ኣምልኾን ምስጋናን ከተብዝሑ ከለኻ መንፈስ ትምላእ። ኢየሱስ ጎይታ እዩ። ካልእ ኣይቋጻጸረካን እዩ። እቲ መንፈስ እዩ ዝቋጻጸረካ። መንፈስ ኣምላኽ ተገብረካ ማለት እዩ ይመልኣካ። ኢየሱስ ጎይታ እዩ። ሕጂ ሓደ ካብቲ መንፈስ ኣምላኽ እንታይ ማለት እዩ? መንፈስ ኣምላኽ ትምላእ እንታይ ማለት እዩ? ሓደ እንታይ ማለት መንፈስ ኣምላኽ ሲ ሕራይ ምላእ እንታይ ማለት እንታይ ድምላእ እዩ ክብል ኸ ሓደ ሰብ እንታይ ክትምላእ? ሕራይ መንፈስ ኣምላኽ ተመሊእና ኣለና፣ ግን እንታይ ክትምላእ? እንኳን መንፈስ ኣምላኽ ተመሊእና ንብል ኣለና፣ ግን እንታይ ክትምላእ? ሓደ ካብቲ ትምላእ እንታይ እዩ? ጥበብ እያ ትምላእ። ኣምላኽ ይመስገን። ጥበብ ትምላእ። ሓደ ሰብ መንፈስ ክምላእ ከሎ ጥበብ ይምላእ። ጥበብ ኣምላኽ ሲ ኣብ ህይወቱ ትርከብ። ኢየሱስ ጎይታ እዩ። ምስትውዓል ትረክብ። ኢየሱስ ጎይታ እዩ። ፍልጠት ትረክብ። እዚ በይ ኣሎ ኣብ ዘጸኣት 31 ካብ 1 እስከ 5 ድሕር ኣንቢብና ኣብኡ ኣሎ። ሓደ ክንበል ይኽእል ዘጸኣት 31 1 5 ኣገዳሲ ስለ ዝኾነት እዩ። 31 እያ 1 5። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ እንሆ ኣነ ንባስልኤል ወዲ ኡሪ ወዲ ሁር ካብ ነገድ ይሁዳ ብስሙ ጸዊዐዮ ኣለኹ። ንጥበብን ንምስትውዓልን ንፍልጠት ንኹሉ ዓይነት ዕዮ ኣብ ወርቅን ብሩርን ኣስራዝን ንምዕያይ ጥበብ ክሓስብ ንምዝናቕ ዝኸውን ኣእማን ክቖጽር ዕንጨይቲ እውን ንምጽራብ ኩሉ ዕዮ ንምግባር መንፈስ ኣምላኽ መሊአዮ ኣለኹ። ጎይታ ይባረክ። እንታይ ኢሉ? መንፈስ ኣምላኽ እንታይ ገይረ ኢሎ? መሊአዮ ኣለኹ። ሓደ ሕጂ ካብ መንፈስ ኣምላኽ ዝተመልኣኸሉ እንታይ እዩ? እንታይ ኢልዎ ኣሎ? ንጥበብ ኢልዎ። ካልእ እንታይ ኢልዎ? ንምስትውዓል። ካልእ እንታይ ኢልዎ? ንፍልጠት። ስለዚ መንፈስ ኣምላኽ እንኳ ክትምላእ ከላ እንታይ ኢላ? ጥበብ ትምላእ ማለት እዩ። ሓደ ሰብ ከምልክ ከሎ ክውድስ ከሎ እንታይ ትምላእ ማለት እዩ? ጥበብ ትምላእ፣ ፍልጠት ትምላእ፣ ምስትውዓልካ እንታይ ትረክብ? ትምላእ እንኳ ትረክብ ማለት እዩ። ኢየሱስ ጎይታ እዩ። ሎማዓንቲ ኣይታኸሱን እዮም። ኣሜን። ብሽም ኢየሱስ ኣይታኸሱን እዮም። ኣሜን። በኢየሱስ ኣይታኸሱን እዮም። ኣሜን። ኢየሱስ ጎይታ እዩ። ሎማዓንቲ ካብዚ ምስጋናን ካብዚ ኣምልኾ መንፈስ ክትምልኡ ኢኹም። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ስለዚ ጥበብ ትምላእ፣ እንታይ ትማኸለ? ምስትውዓል ትምላእ፣ ካልእ እንታይ ትምላእ? ፍልጠት። ስለዚ ከነምልክ ኮለና ክንውድስ ኮለና ሕጂ ኣምልኾ እንኳ ምስጋና ኣብዚ ቸርች ጥራይ ኣይኮነን። ኣምልኾን ምስጋና ኣብ ህይወትና ተዳወስ ክኾን ኣለዎ። ኣብ ቤትና፣ ኣብ ስራሕና፣ ኣብ መንገድና፣ ኣብ ዝኾነ ኣክቲቪቲ ማለት እዩ። Thank you Lord፣ ንስኻ ዓቢ ኢኻ፣ ከማኻ እኳ የለን፣ ንስኻ እኳ ፍሉይ ኢኻ፣ ንስኻ ጻድቕ ኢኻ፣ ኣብ ህይወተይ ዝገበርካዮ በቃ እንዳመስገንካ ትኸዶ ማለት እዩ። ኣብዚ መስጊናስ ዝውዳእ ነገር ኣምልኾስ ኣብዚ ምልካስ ዝውዳእ ነገር ኣይኮነን። ቀጻሊ እንታይ ዝኸይድ እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ካልኣይ እንታይ ይኸውን? ቅልጥፍ ቅልጥፍ ከልዮ ምክንያቱ ቀልጥፍ ክብል ስለ ዘለኒ ዕርዲ ጸልማት ይወድቕ ማለት እዩ። ካልኣይ ከልታይ ከተምልኽ ክትዝምር ክትውድስ ከለኻ ናይ ጸልማት ዕርድታት ይገብር ይፈርስ። እንኳ ዕርድታት ጸልማት ይገብር ይወድቕ። ኣምላኽ ይመስገን። ዓንቶይ ክብላና ጽኒሕና ኣብዚ መዘምራን እዚኦም ቆልዑ ማለት እዩ። ብኦም ክምሩና ጽኒሕ ጎይታ ይባረክ። ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ኢየሱስ ጎይታ። ያሪኮ እንታይ ገብር? ይፈርስ። ከተመስግን፣ ከተምልኽ፣ ክትውድስ ከሎ ካልኣይ እንታይ ይገብር? ያሪኮ ይፈርስ። እንኳዕ ዕለተ ጸልማት ኣይገበር፣ ዓነውነው ኢሉ ኣምላኽ ይመስገን። እቲ ዝነበረ ናይ ያሪኮ እንድሕር ሪኢኹሞ ሲ ክበሃል ከምቲ ናይ ክሳይ ማለት እዩ። ኣብ ገለገለ ክጎንጾ ከለዎስ ኣብቲ ላዕልስ ዓሪባ፣ ስጋብ ዓሪባ እዩ ዝኸዳ እቲ መንደቕ ናይቲ ያሪኮ ማለት ኣብቲ ክቢ ስጋብ ዓሪባ ሲ ይኸዳ። ክሕልዎ ከሎስ ብዓሪባ እዩ ዝኸዱ ላዕሊ። ማዕረ ክንደይ ረጉድ ነይሩ፣ ቲክነስ ማለት እዩ፣ ረጉዱ። ብጣዕሚ፣ ብጣዕሚ ረጒድ እዩ። ነዚ ከተፍርሶ ኣይኮንካስ፣ ዋላ ማርቴሎ ጌርካ ኣይተፍርሶ፣ ዋላ እዚ ገለ ጌርካ ኣይተፍርሶ። ሞደሻ ጌርካ ኣይተፍርሶ። የስ፣ ሞደሻ ጌርካ ኣይተፍርሶ። እንድሕር ሪኢኹሞ ግና፣ እዚ ክንዲ ዝኣክል ዕርዲ ብምንታይ ፈሪሱ? ብምስጋና እዩ ፈሪሱ። እንታይ ኢልዎም ሙሴ? እያሱ እንታይ ኢልዎም? እግዚኣብሔር ማለት እንታይ ኢሉ ንእያሱ? ኖ፣ ኖ፣ ሽዱሽተ መዓልቲ ኣይግበሮ ኢሎም። ዝራ ኢልዎም። በቃ ዝርዋ። እንታይ ግበርኩም? መለኸት እንዳነፋሕኩም ኢልዎም። እንዳዓለልኩም እንታይ? መለኸት ዕላል፣ መለኸት ናይ ዕልልታ እንታይ? እንዳነፋሕኩም እንታይ ኢልዎም? ሽዱሽተ መዓልቲ፣ እንኳ ሸውዓተ መዓልቲ ዝርዋ ኢልዎም። ሽዱሽተ መዓልቲ ዝርዋ፣ እታ መበልቲ ሻብዐይቲ እንታይ ኢልዎም? ሸውዓተ መዓልቲ ዝርዋ ኢልዎም። ኢየሱስ ጎይታ እዩ። ኩሉ እንታይ? ሸውዓተ መዓልቲ፣ እታ መበል ሻብዐይቲ ግን ሽዱሽተ፣ ሸውዓተ መዓልቲ ክዘርዋ ኣሎ ማለት እዩ። ኩሉ ግን 13 መዓልቲ እዩ። ክዘርወሉ 13 ግዜ ማለት እዩ። ስለዚ ሸውዓተ ግዜ ምስ ዘርኩማ፣ እቲኦም ካህናት ቀቅዮም ዝሓለፉ እንታይ ንፍሑ ኢልዎም? መለኸት እልልታ። ዋላ ሓንቲ ኣዝዞም ናብዚ። መለኸት እንታይ? እልልታ ኣይገበሩ። ንፍሑ ኢልዎም ኣምላኽ ይመስገን። ሽዑ እቲ እንታይ ኢሎም? ያሪኮ እንታይ ገብር ኢልዎም? ክፈርስ እዩ ኢልዎም ኣምላኽ ይመስገን። ስለዚ ሓደ ካብቲ ከነምልኽ ከለና፣ ክንውድስ ከለና እንታይ ድኸውን? ያሪኮ እዩ ድፈርስ። እቲ ንዓኻ ድሓዘካ፣ እቲ ኣይትወጽን ኢኻ ዝብለካ፣ እቲ ከረባ ቢሉ ዘይገብረ ዝተጠምጠመ ሽዑ ይፈርስ። ኣምላኽ ይመስገን። ዕርዲ ጸልማ ሽዑ ይፈርስ። ኣምላኽ ይመስገን። ኢየሱስ ጎይታ እዩ። እቲ ኣይከውን ዝተባህለ፣ እቲ ኣይሰድን ዝተባህለ፣ እቲ ተዓጽዩ ዝተባህለ እንታይ ይገብር ማለት እዩ? ሽዑ ይፈርስ። ኢየሱስ ጎይታ እዩ። ስለዚ ከተምልኽን ክትውድስ ከለኻ ያሪኮ ይፈርስ። ኢየሱስ ጎይታ እዩ። ያሪኮ ይፈርስ። ኣረ ያሪኮ ይፈርስ። ኣረ ያሪኮ ይፈርስ። ኣምላኽ ይመስገን። ሓንቲ ሰበይቲ እንታይ ገይራ? ኣብ ናይ ፌስቡክ ቅድም ሰሚዐ ምስክርነታ ሲ ኣብ እስራኤል እያ ትነብር። ሕጂ እዚኣ ሰበይቲ ስራሕ ገለ መለስ ኣይነበራን። ሕጂ ስራሕ ኣይነበራን፣ ገዛ ክራይ ተኻርያ ኣላ። ሕጂ ኣብቲ ዝተኻረየቶ ገዛ ናይ እስራኤላውያን ተኻርየቶ ነይራ። ሕጂ ምኽፋል እንዳ ገለ ምስ ሰኣነት ስኢና ምኽፋል፣ ደሓር እንታይ ኢልዋ እቲ ናይ እስራኤል ዋና ገዛ ማለት እዩ። በቃ ገዛይ መጺኡ ገዛይ ውጽለይ ኢልዋ። ካብ ሎማዓንቲ ገዛይ ክትወጽእ ገለ ኢልዋ። ኣማኒት እያ ተባል። ትወጽእ ኣለኪ ገለ ምሳሌ ሽዑ እንታይ ኢላ ሰብ ወላ ሓንቲ የብላን ገለ መለን። ምስጋና ዝተመልአ ኩሉ ግዜ ሰብ መስለኒ ኣብቲ ምስጋና ሰሚያ ኢላ። ኢየሱስ ጎይታ እዩ። ኣነ እውን እልልታ ክብል እንጂኹም። እልል ኢላ ኣምላኽ ይመስገን። ደሓር እስራኤላዊ ጠጠው ኢሉ ጠሚትዋ፣ ገለ መለን ጠሚትዋ፣ ሰንቢዱ፣ ኣይተዛረበን። ከይዱ፣ ገዝኡ ከይዱ። ገዝኡ ከይዱ ድሕሪ ናይ 10፣ 15 ደቂቕ ተመሊሱ። ሽዑ እንታይ ኢልዋ? ናብ ነብስኺ ተቐመጢ ኢልዋ። ቀጽሊ ተቐመጢ ኢልዋ። ኣምላኽ ይመስገን። ኢየሱስ ጎይታ እዩ። ኣሜን። ተቐመጢ ቀጽሊ ኢልዋ። ተቐመጢ ኢልዋ። እሳ ሕጂ ኣብ ኩሉ ነገርታስ እልልታ እዩ ማለት ህይወታ። እሳ እዚ ገዛ ምሕራይ ኮን እልል ትብለላ እሳ። እግዚኣብሔር ይባረኽ እያ ትብለላ። በቃ፣ በቃ፣ ብምስኣንን ብምርካብን እንታይ ኢላ? እግዚኣብሔር ይባረኽ እያ ትብለላ ካልእ መንገዲ። ብስእነት እግዚኣብሔር ይባረኽ፣ ብዘይምስኣንከ እግዚኣብሔር ይባረኽ፣ ብምርካብ እግዚኣብሔር ይባረኽ። ብኩሉ እንታይ እግዚኣብሔር ይባረኽ ትብላ። እቲ እስራኤላዊ ገዛ በፂሑ እንታይ ኢልዋ ሽዑ? በቃ፣ ኮንቲኒ ኢልዋ፣ ቀጽሊ ኢልዋ። ተቐመጢ ኣብ ገዛ ኢልዋ። ዕለት ኣይገበረላ፣ ወርሒ ገበረላ፣ ገለ ይገበር፣ እንታይ ቀጽሊ ኢልዋ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ሓንቲ ሰብ ካብ ፍልጣ ንሱዳን ከኸሙ። ሓደ መዓልቲ ወዳ ተሃሪሙ። ወድኽ ማንኪና ሃሪሞ ገለ ኢሎማ። መጺኦም ዳጉ መጺኦም፣ ወድኽስ ማንኪና ሃሪማት እግሩስ ተሃሪማ ኣላ፣ ከምዚ ጥዋዕ ኢላ ኣላ፣ ተሴራ ኣላ ኢሎማ። ዘገርም እዩ። እሳ ሕጂ ትጽበ፣ በቃ፣ ኡይ ክትብል፣ በቃ ትሓዝን። እንታይ ኢላ? ፕሬዝ ጋድ ኢላ፣ በቃ፣ ኣመስጊና። እቶም ዶና ዓለማውያን እዮም፣ ገሪምዎም። እንታይ ትብል ኣላ? እግራ ተሰይሩ ኢልናስ፣ ገለ እንዳመስገነት ከይዳ፣ ወዳ ኣጋጣሚ እቲ እግሩ ተሰይሩ ጸኒሑ፣ ወላ ሓንቲ ኣብ ክልተ ክሳይ ኮይኑ፣ ሕክምና ከይዱ፣ ገለ መለን፣ ብጣዕሚ እቲ ቆልዓ ብዘደንቕ ተፈዊሱ ማለት እዩ። ሕጂ ፍሉይ ቆልዓ ኮይኖም፣ ናይ ጊታሪስት፣ ኦርጋን ድሃርም ኣብ ቤተክርስትያን ማለት እዩ። ናይ ኦርጋን ኮይኑ እቲ ቆልዓ ሕጂ ዓቢ ወዲ ኮይኑ፣ ወዲ 20 ገለ መለ ኦርጋን ድሃርም ኣብ ቤተክርስትያን። ኢየሱስ ጎይታ እዩ። ስለዚ ምስጋናስ ኣብቲ ዝተገብረካ ዘይኮነሲ፣ ኣብ እንታይ እዩ? ኣብ ካልእ ምስጋና ኣሎ። እግዚኣብሔር እቲ ምስጋና ሓሸ እንታይ ድቕይሮ? ንሰናይ ከዝቕይሮ ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ስለዚ ብምስጋና እንታይ ገብር? ዕርዲ ያሪኮ እንታይ ገብር? ይፈርስ። ይፈርስ። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ሕጂ ከምዚኦም ቆልዑ ዝገብሮ ሸውዓተ ዙር ገዛኹም። ዙር ሲልኩም ሪኢኹሞም ይመስል ተግባር እዮም ዘርእዩና። እዚኦም ንሕጉስ እዚኦም ህፃውንቲ ብተግባር እዮም። ናብ ኮላ ያሪኮ ፈሪሲና ጠጠው ዝብል። እሶም ግን ተግባር ሪኦም ናይ ኣምላኽ ይመስገን። ኣብ ተግባርካ እንታይ ኣሎ ማለት እዩ? እምነት ተግባር እዩ። ምሽ? እምነት ተግባር እዩ። እምነት ዘረባ ኣይኮነትን። እምነት ግን ተግባር እዩ። ኢየሱስ ጎይታ እዩ። ስለዚ ተግባራዊ ንሕና ንዚ ሸውዓተ ግዜ ዓነው ኢሉ ክጸንሓና ኣይኮነን። ኢየሱስ ጎይታ እዩ። ሳልሳይ መቑሕ ይስበር። ዝሓዘ መቑሕ ተገብር ይወድቕ ኣብ ምስጋና። ኣሜን። እዚ ከምቲ ኣብ ግብረ ሃዋርያት 16፣ 25፣ 27 ማለት እዩ። ቀልጥፍ ኢለ ክሳብ ገብረ ኣብኡ እንታይ ገይሩ? ጳውሎስን ሲላስን ሓደ መዓልቲ ናብ ቤት ማእሰርቲ ኣትዮም። ቤት ማእሰርቲ ኣትዮም ተኣሲሮም፣ እቲ ተኣሲሮም ዝነበሩ ከዓ ምስ ጉንዲ እዮም ተኣሲሮም። እቲ ጉንዲ ከዓ ኣብ ኢዶምን ኣብ ገለምን ጠማጢሞም ጽቡቅ ገይሮም። ናይ ቀደም ቤት ማእሰርቲ ብጣዕሚ ተሪር እዩ፣ ከምዚ ናይ ሕጂ ኣይኮነን። ከምዚ ሕጂ ሰብኣውነት መግቢ እንዳቐርቡልካ፣ ገለ እንዳብልዑኻ፣ እንዳሰትዩኻ፣ ዋይፋይ እንዳተጠቀምካ ገለ መለ ኣይኮነን። ብጣዕሚ ተሪር ዝኾነ ኣተኣሳስራ እዮም ዝእሰሩ ሽዑ። ስጋብ ደሞም ቲፍ ኢሉ ዝእሰሩ። ከቢድ ኣተኣሳስራ እዮም ዝእሰሩ። ኢየሱስ ጎይታ። እዚኦም ሰባት እዚኦም ግና ጳውሎስን ሲላስን ግና ፍርቂ ለይቲ ምስ ኮነ ሰብ ለና ሽዑ። በቃ ንእግዚኣብሔር እንታይ እንዳዘመሩ እንዳወደሱ እንታይ ገይሩ? በቃ ምስጋና ተመንዮም ኣምላኽ ይመስገን። ኢየሱስ ጎይታ እዩ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግንዎ ነበሩ ይብለና። ብዜማስ የመስግኑ። ንኣምላኽ እንታይ እንዳገበሩ? እንዳለመኑስ ብዜማስ የመስግኑ። ሕሰብዎ። ኣብ ቤት ማእሰርቲ ኮይንካ መቸም ከተመስግን ቁርጢ ክብል ትብል እንዲያም ዳዳ ምቸት ዝለመድና ሰባት ሕሰብዎ። እዚኦም ግን እንታይ? ንኣምላኽ ፍርቂ ለይቲ ኢኻ ኣብ ናይ ድቃስ እዋናት ንእግዚኣብሔር ብዜማስ የመስግንዎ ነይሮም። ኢየሱስ ጎይታ እዩ። ብድንገት ድማ መሰረተ ቤት ማእሰርቲ ክሳዕ ዝናወጽ ብርቱዕ ምንቅጥቃጥ ምድሪ ኮነ። ብኡ ኸዓ እቲ ማዕጾ ተኸፍተ፣ ናይ ኩሎም መዋቕር እንታይ ኮነ? ተፈትሐ ብለና። ብድንገት እዩ ናቶም ጥራይ ዘይኮነ ናይ መን ተሰይሩ? ናይቶም ኣብኡ ዝነበሩ እሱራት። ስለዚ ንስኻ ከተመስግን ከላስ ናይ ስድራ ቤትካ እንታይ ይኸውን እዩ ማለት እዩ? ምፍታሕ ይኸውን እዩ። ኣሜን። ናይ ኣዕሩኽትኻ ምፍታሕ ይኸውን እዩ። ናይ ደቂ ስራሕካ እንታይ ይኸውን እዩ? ምፍታሕ ይኸውን እዩ። ኣምላኽ ይመስገን። ስለዚ ከነመስግን ጥራይ ዘለና። እዚኦም ሰባት እዚኦም እኮ ኩነታት ንኽተመስግን ኣይዕድመካን። ይዕድመካን እዩ። ከም ሓቂ ስጋ ማለት ኣይዕድመካን እዩ እቲ ኩነታት። ግን ምስጋና ዝተመለ ምስጋና ጥራይ ደውፅእ። ኣሜን። ከም ዘሎ ሽሮ ዝዕሸር ጥራይ ደውፅእ ምሽ? ስጋ ድሕሪ በሊዕካ ስጋ ተጉስዕ። ኣብዛ ምስጋና ድሕሪ ተመሊእካ እንታይ ተምፅእ? ምስጋና ደውፅእ ሰው። እምበር ከ ጳውሎስን ሲላስን እንታይ እዮም? በቃ ንኣምላኽ ዝተፈለዩ ሰባት እዮም። በቃ ኣብ ውሽጦም እንታይ ምስጋና ነይሩ? ምስጋና ኣውፂኦም ኣምላኽ ይመስገን። ስለዚ ኣብ ምስጋና እንታይ ኣሎ? መቑሕ ምስባር ኣሎ። ሃሌሉያ። ኣሜን። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ሓሙሻይ ትብዓት ትምላእ። ትብዓትን እምነትን ከ ትምላእ። ሓደ ሰብ ከመስግንን ክውድስን ከሎ እንታይ ትምላእ? ትብዓትን እምነትን ይምላእ ማለት እዩ። ትምላእ ኢኻ። እንዳተማሃርካ ትብዓት ትምላእ፣ እምነት ትምላእ። ሓደ ሰብ ደመስግን ሓንቲ ኢለኩ እምነትን ምስጋናን ብሓንሳእ እየን ዝኸዳ። ሓደ ሰብ ደመስግን ጥራይ እዩ እምነት ዘለዎ። ቀጻሊ ደመስግን ሰብ እምነት ኣለዎ ማለት እዩ። ኢየሱስ ጎይታ። ስለዚ ምኽንያቱ ነቲ ተመስግን፣ ነቲ ተኣምኖ ኢኻ እንታይ ትገብሮ? ተመስግኖ ዘለኻ። ኣብርሃም ከምኡ ኢሉ ኣሎ። ምሽ? ነቲ ዝኣምኖ እንታይ ይገብሮ? የመስግኖ። ኢየሱስ ጎይታ እዩ። ኣሜን። ስለዚ ኩሉ ግዜ ሕጂ እምነት ክንከሎ ምስጋና ከኣ ምሳ። በበይኑ ተፈላለየ ናይ ክዳን። ሓደ ሰብ እምነት ኣላ እንድሕር ደም የብልካ እምነት የብሉን። ድሕር እምነት የብልካ ኸ ከተመስግን ኣይትኽእልን ኢኻ። እንድሕር እምነት ኣላትካ ተመስግን። ኢየሱስ ጎይታ እዩ። ስለዚ እምነትን ምስጋናን ዳርጋ ኩሉ ግዜ ጎረባብቲ እዮም። ጎረባብቲ ኣይኮነስ ብሓንሳእ እየን። ፓራሌል እዩ ዝኸዳ። ኢየሱስ ጎይታ እዩ። ኣብዚ እንታይ ትብዓትን እምነትን ትምላእ ማለት እዩ። ኢየሱስ ጎይታ እዩ። ካብቲ ሓደ መምህርና ዝኾነ እዚ ናይ ትብዓትን እምነትን ዳዊት እዩ። ዳዊት ሓደ መዓልቲ እንታይ ገይሩ? ዳዊት ክሳይ ዝለመደ ሰብ እዩ። ናይ ሙዚቃ ዝለመደ ሰብ እዩ። ምሽ? በገና ዝለመደ ሰብ እዩ። ብበገናን ገለምን ዝፍለጥ እዩ። ዋላ ኣብ እስራኤል ሲ ነቲ ንሳኦል እቲ መንፈስ ክፉእ ከሳቕዮ ከሎ ሲ በቃ በዓል በገና ጽቡቕ ዝጻወት ይምጻእ እሞ እቲ መንፈስ ናይ ሳኦል ድማ ካሃድመሉ ምንታይ ንስ ንዳዊት እዩ ተደልዩ ተረኺቡ። በቃ በዓል በገና እዩ ነይሩ። በገና ሲ በቃ ብጣዕሚ ፍሉጥ ማለት እዩ። ኣምላኽ ይመስገን። እዚ በዓል በገና ሓደ መዓልቲ ጉልያድ ዝበሃል ንእስራኤል እንታይ ገይርዎ? ኣሳቒዎ እዩ። 40 መዓልትን 40 ለይትን ምስ ተሳቐያ በቃ ሰብኣይ ዝኾነ ናብዚኣ ምጻእ እሞ ምሳይ ግጠም እዩ ዝብሎም። ብጣዕሚ እዩ ዘሳቕዮም። ኣብዚኣ ይምጻእ ጥራይ ዝብሎም። ሕጂ ደቂ እስራኤል ከ ክንዱ ዝኣክል ጎበዝ ስለ ዘየለ ኩሉ ግዜ እንታይ ብፍርሒ እንታይ ገይሮም ተሳቒዮም ነይሮም። ኣምላኽ ይመስገን። ሕጂ እዚ እምነት ምስ ኣክሽን እያ ትኸይድ። እምነቶም ስለ ዝተሃርመ እቲ ኣክሽን የለን ሽዑ። እንኳን እምነት ስለ ዝተሃርመ ሽዑ እቲ ግብሪ የለን። ኣነ ምስ ሰብ ክገጥም እኽእል እየ። እቲ ዘድሕነና እግዚኣብሔር ጎይታ ሰራዊት እዩ። ብእግዚኣብሔር ኣነ ክስዕሮ ይኽእል እየ ዝብል ተሳኢኑ። ምኽንያቱ ካብኣ ከተብል ዘይክእል እንታይ የላ? እምነት የላ። ኣብ እምነት የላ ኣክሽን ዘሎ። ዳዊት ግን መጺኡ ሽዑ ኣምላኽ ይመስገን። ኣብ ብሉይ እኮ መጺኡ ክሳይ ወተሃደር ኣይኮን ዳዊት። ግን ኣብ ብሉይ እኮ እስኪ ኣሕዋትካ ከመይ ከም ዘለዉ ኣብቲ በረኻ ርኢኻ ምጻእ ኢልዎ። ከመይ ኣሎ ኣሕዋትካ? በዓል ኤላብሲ ከመይ ኣለዉ ርኢኻ ምጻእ። እስኪ ርኣ ቢልካ ምጻእ ምስ በሎ፣ ሓደ ምስ ከደ፣ ጎልያድ ከ እንታይ ግብር ጽኒሑ? በቃ ሓደ ይምጻእ ጥራይ ዝብል ኣኾ እዩ። ሓደ ለኣኾለይ ሓደ ጥራይ ዝብል። ናይ ጎልያድ ከ ፍሉይ በቃ ሓደ ጥራይ ዝብል። ሓደ ለኣኾለይ እንድሕር ንዓኹም ስዒርናኩም፣ ድሕር ስዒረ ንዑ፣ ንስኹም ባሮትና ትኾኑ። ተስዒርናኩም ከ? ድሕር ስዒርኩም ንዓኹም፣ ንሕና ባሮትኩም ንኾን ዝብል። ሕጂ ሓደ ጥራይ ዝብል። ሓደ ከተሳኢኑ ኣምላኽ ይመስገን። ኢየሱስ ጎይታ እዩ። ሓደ ብምስጋና ዝፍለጥ ሰብ ግን፣ ሓደ ብኣምላኽ ዝፍለጥ ግን፣ ዳዊት ግን ኣቦ ምስ ለኣኾ፣ ምስ ሰምዖ፣ እንታይ ኢሉ ሽዑ? ኢየሱስ ጎይታ እዩ። እንታይ ኢልዎ ንሳኦል ክዛረብ ከሎ? ዳዊት ከ ንሳኦል ብዛዕባ እዚስ ልቢ ሓደ ሰብ እኳ ኣይሸበር እዩ። ኣይሸበር እዩ። ናብ ከይዱ እንታይ ዝብል ዘሎ ገለ ምስ ሓደ ደሓር ናብ ሳኦል ኣብፂሖም። እስኪ በል ስለ ዝኾነ ሳኦል ንገሮ ኢሎም። ሳኦል ኮን፣ ሳኦል፣ እንተ ሳኦል እንታይ ኢልዎ? ንሳኦል እኳ ዳዊት ከ ንሳኦል ብዛዕባ እዚ ልቢ ሓደ ሰብ እኳ እንታይ ኣይሸበር። ጉልያኻ ከይዱ ምስ እዚ ፍልስጤማዊ ክዋጋእ እዩ በሎ። ኣምላኽ ይመስገን። ኩሉ ግዜ እምነት እንድሕር ከተጥሪ ኮንካ ምስጋና ክህልወካ ይኽእል ኣሎ። ዳዊት ሕጂ ካበይ ኣምጺኡ ትብዓት እዚ? ዳዊት ድሕር ብስጋ ርኢናዮስ ደቂቕ እዩ። ምስ ጉልያስ ክወዳደር ኣይክእልን እዩ። ጉልያስ 6 እመት ገለ መለ እዩ ዝብሎ። ብጣዕሚ ሓደ ሄግ ዝኾነ ክስታይ እዩ። ግን ዳዊት ግን እንታይ ኢሎ? በቃ ልቢ ሓርስ ኣይሸበር ኢሉ። ክሽበር የብሉን ጠቕላላ። ኣነ ምስዚ ፍልስጤማዊ እንታይ ገብር ኢሎ? ምትእማን ኣለዎ። ኣብ ቅድሚ ኣምላኽሲ ብጣዕሚ ምትእማን ኣለዎ። ከም ዝስዕሮስ እንታይ ገይሩ እዩ? ሽው ኮይኑ ከም ዘሎ። ኣብዚ ሕጂ 99 ሕጂ ከም ዳዊት። 100 ካብ 100 ስታይ፣ በቃ ስጋኻ ስታይ ንሕዋፍ ሞሮስ እንታይ ገይሩ? ክበል ኢሉ። ክበል ኢሉ። ክሳድካ ድማ እንታይ ገይሩ? ቆርጻ ኢሉ። ኣምላኽ ይመስገን። እዚ ደምጾ ዳዊት ትብዓት ደምጾ እንካ እምነት ዘምጾ ካብ ምንታይ? ካብ ምስጋና እዩ። ኩሉ ግዜ ንእግዚኣብሔር እንታይ ገይሩ? ይውድሶ እዩ። ይቃኒ እዩ። ንስኻ ዓቢ ኢኻ። ንስኻ ፍሉይ ኢኻ። ንስኻ መዝሙረይ ኢኻ። ንስኻ ሓገዘይ ኢኻ። ንስኻ ብርትዐይ እኳ ኢኻ። ንስኻ ኣብ ጸላእተይ እኳ እንታይ ተስዕረኒ ኢኻ። ይስዕር ማለት እዩ። ንስኻ ክብረተይ ኢኻ። ቀጻሊ ዝሙር እዩ እዚ። እዚ ስለ ዝተመልአ ኣክሽን ንኽወስድ እንኳ ተግባር ንኽወስድ ግን እንታይ ገብር ኣይጸገሞን። በቃ ናይ ጸገም የለን። ልቢ ሓደ እንታይ ኣይሸበር። እዚ ባዕለይ ይገብር፣ ባዕለይ ይገብር። ኢየሱስ ጎይታ። እምነትን ትብዓትን ይምላእ ማለት እዩ። ኢየሱስ ጎይታ። ሓደ ካብቲ ባህሪ ናይ ኣምልኾን ምስጋናን ማለት እዩ። ሻድሻይ እንታይ ትገብር ኢኻ? ተፈራሒ ኢኻ ትኸውን። ጸላእታት ይፈርሑኻ። በቃ ጸላእታት ይፈርሑኻ። ኣጋንንቲ ይፈርሑኻ። ክሪኢኻ ከሎስ ሓደ ሰብ ደምልኽን ድውድስ እንድሕር ኮይኑ ተፈራሒ። ልዕሊ ጸላይ ሓደ ሓደ ግዜ ኣምላኽን ወዳስን ጸላይ ብጣዕሚ ተፈራሒ እዩ። ጸሎት ቀሊል ኣይኮነን። ልዕሊኡ እንታይ ተፈራሒ እዩ? ድውድስን ደምልኽን እንታይ ገይሩ? ተፈራሒ እዩ። እምበር ሓንሳብ ሓንሳብ ብሓንቲ ውንጭፍሲ ክልተ ኣዕዋፍ ተውድቕ ኢኻ። ሓደ ተላ ንኣምላኽ ትዕብየ ኣለኻ፣ ካልኣይ ከ ንኹንኻ እዚ እንታይ እምነትካ ኣለካ። ኢየሱስ ጎይታ እዩ። ስለዚ ሰይጣን ካብቲ ሓደ ዝጸልኦ እንታይ እዩ? በቃ ኣመስጋኒ ሰብ ኣይፈቱን። በቃ ወዳሲ ሰብ ኣይፈቱን ሰይጣን። ክትጽሊ ሓንሳብ ሓንሳብ ገርፈካ እዩ። ጽሊ ገርፈካ። ሓሳብካ ሰርቆ ገለ መለስ ጸሊ፣ ዋላ ደይጽለ ጸሎት ጽሊ። ደይጽለ ጸሎት ተጸሊካ። ድሕር ሓንሳብ ሓንሳብ እንሻሎ እቲ ባይብሊካል ወይ ድሕር ናይ ባይብሊካል ፕሪንሲፕል ድሕር ዲሓዝካ ሓንሳብ ሓንሳብ ጸሎት ናይ ደይተና ክትጽሊ ትኽእል ኢኻ። ምሽ? ሕጂ ክትጽሊ ከለኹም ፕሪንሲፕል ኣሎ መጽሓፍ ቅዱስ። በቲ ፕሪንሲፕል ኣብ ምስጋና ግን ፕሪንሲፕል ዝበሃል የለን። ኣምላኽ ይመስገን። ከተመስግን ኣይደልየካን። ክትውድስ ኣይደልየካን። እምበር ከ እንድሕር ወዳሳይ እንድሕር ኣሎ፣ እንድሕር ኣመስጋናይ ኣሎ፣ ስምባደ ምንቅጥቃጥን ኣሎ። ሰይጣን ከ ንኣመስጋኒ ሰብ ከ ንኣምላኺ ሰብ፣ ናይ ኣምልኾ ዘለዎ ሰብ ብጣዕሚ ዝፈርሖ። ኢየሱስ ጎይታ እዩ። ሓደ ካብቲ ሳኦል ንዳዊት ዝፈርሖ እንታይ እዩ? እንታይ እዩ? በቃ ናይ ኣምልኾ ሰብ ስለ ዝኾነ። በቃ ዳዊት ኩሉ ግዜ መንፈስ ይምላእ። ኦልዌይስ ክዝምር ክውድስ ከሎስ መንፈስ ይምላእ። ብመንፈስ መንፈስ ቀጻሊ ስለ ዝምላእ ዳዊት ካብ እዚ ሳኦል እንታይ ይገብሮ? ይፈርሖ ነበር ይብለና። በቃ ይፈርሖ። ዳዊት ርኢ ክብሎስ ይፈርሖ። የንቀጥቅጥ። እምበር ድሮ ናይ ሳኦል ክፉእ መንፈስ ሒዝዎ ኣሎ። ንዳዊት ብመጠን ዝረኣየስ እንታይ ይኾን? በቃ ይፈርሕ። ኢየሱስ ጎይታ። ስለዚ እንታይ ክትኾን? ተፈራሒ ኢኻ ትኸውን። ኣብ ጸላእትኻሲ ዓይኒ ዓዲ ሰባት ኣይኮና። ኣብ ጸልማትና እንታይ ኢኻ? ተፈራሒ ሰብ ኢኻ። ብጣዕሚ ተፈራሒ ሰብ ኢኻ ትኸውን። ኢየሱስ ጎይታ እዩ። ኣሜን። ሓደ ካብኡ እንታይ? ተፈራሒ ሰብ ኢኻ ትኸውን። ሄሮዶስ እውን ብጣዕሚ ንመን ፈርሖ ነብረና ብለና? ንዮሃንስ። ንዮሃንስ ብጣዕሚ ፈርሖ ነይሩ። ሄሮዶስ እንታይ ይገብር? ንዮሃንስ ክዝክሮስ ፈርሕ። ኢየሱስ ጎይታ። ኣብዛ እንታይ ኣሎ? ኣብ ሮሜ፣ ኣብ ማርቆስ 6:19 20 ንሪኦምስ ሄሮዶስ ድማ እንታይ ይብሎም? ንዮሃንስ ይፈርሆ ነብረ። ኩሉ ግዜ ኣብቲ መንግስቲ ኣምላኽ ዝሰርሕ ሰብ፣ ዘመስግን ሰብ እንታይ እዩ? ተፈራሒ። ብጣዕሚ ተፈራሒ። ኣብ ካልእ ጽሑፍ ከምኡ ኣለና እዩ። ኣብ ካልእ ጽሑፍ ከ እንታይ ኣሎ? ናይ ዳዊት ድሕሪ መጺና፣ ናይ ጳውሎስ ድሕሪ መጺና፣ ባዕሉ ጳውሎስ ድሕሪ መጺና፣ ኣብ 19 ማለት እዩ፣ ግብረ ሃዋርያት፣ ሓደ መዓልቲ ምንጋፍ ኮይኑ፣ ናይ ጸልማት ኣጋንንቲ ይናገፉ ነይሮም። ጳውሎስ ንሕጂ ሓደ ካብቶም ደቂ ካህናት፣ ናይ ካልእ ካህናት ማለት እዩ፣ በቲ ሽም ጳውሎስ ዘውፅኦ ዘሎ ብሽም የሱስ ምጻእ ዶ ገለ ኢሎም። እዋ፣ እስኻ እንታይ ኢሎ? እዋ፣ ንየሱስ ፈልጦ እየ፣ ንየሱስ ፈልጦ ኢሎም። ጳውሎስ እንታይ ይገብሮ ነይሩ? ኣይስሕቶን። ኣይስሕቶን። ንስኹም ግዳ ካብ መን ይኹን እንታይ ኢሉ? ጎዩስ ኣሕምቖም ለና። ኣምላኽ ይመስገን። ራእይ ሕጂ ኣመስጋኒ፣ ሕጂ ጳውሎስ ድሕሪ እሞ መብዛሕትኡ ጸላይን ኣመስጋኒ። ኣብ ናይ እንድሕር፣ ናይ ጳውሎስ ድሕሪ ጽሕፈት ይኹን ምስጋና፣ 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 ምስጋና ብብዝሒ ዝመልአ ሰብ። ዋላ ኣብዚ ሕጂ ኣብዚ ናይ ማእሰርቲ ምስ ሲላስ ክእሰሩ ከሎ ምስጋና እዩ ዝብለና። ብምስጋና ዝተፈልጡ እዮም። ስለዚ ኢሎም ንየሱስ ፈልጡ እዮም። ንጳውሎስ ከ ይስሕቶ ድዩ? እሶም ካበይ ይኹን ኢሎም። ስጋ እንታይ? ስጋ ብዝሕመቖም ድማ ኣውድቖም ይብለና። እንኳ ጥዋዕ ኣበሉ። ኢየሱስ ጎይታ እዩ። ስለዚ ሓደ ሰብ ደመስግን እንድሕር ኮይኑ ኣብ ናይ ጸልማት ተፈራሒ። ንዳዊት ንጳውሎስ እንታይ ገብሮ ነይሩ ማለት እዩ? ይፈርሆ። በቃ ይፈርህዎ። ኣጋንንቲ ክሪኡ ከለውስ በቃ ፈርሁ። ዋላ ንየሱስ እውን እንታይ ይኹን? ይፈርሁ ነይሮም፣ ምሽ? ኢየሱስ ጎይታ እዩ። ስለዚ ሓደ ሰብ ኣመስጋናይ እንድሕር ኮይኑ፣ ኣምልኾ ደሎ እንድሕር ኮይኑ፣ ደመስግን እንድሕር ኮይኑ፣ ኣብ መንግስቲ ጸልማት እንታይ እዩ? ብጣዕሚ እዩ ተፈራሒ። ኢየሱስ ጎይታ እዩ። ኣሜን። ዳዊት እኳ ብኸምኡ ተፈራሒ ነይሩ። ዳዊት ርሒሞ፣ ካብ ዝገርመ ናይ ዳዊት እንድሕር ኣብ ዜና መዋዕል፣ ቀዳማይ ዜና መዋዕል 25:1 ስጋብ 31 ከባቢ እንድሕር ኣሎ ድሕሪ እሞ፣ መብዛሕትኡ ካብ 25 እንድሕር ወዲኹሞ፣ ዳዊት ግን ንምንታይ መዘምራን ኣቐሚጡ ነይሩ? ኣብቲ መንግስቲ ምስ መጸ። ድሕሪ 288 መዘምራን ገይርኩም። ሕስቡ። ኣየናይ ንጉስ እዩ 288 ብመዘምራን ገይሩ ዝካየድ? ኣነ ይረኣ ብዙሕ ሕጂ ጃምብር። ዳዊት ግና 288 መዘምራን ነይሮም ኣብ መንግስቱ። 24 ግሩፕ ነይሮም። ከምዚ ሕጂ ናይ ግሩፕ ጸሎት ገለ ገለ ኣሎ። 24 ግሩፕ ሲ ናይ መዘምራን ነይሮም። ናብ 12 ብ24 ምስለኒ። ናብ 24 ግሩፕ፣ 24 ግሩፕ ሲ ናይ ጸሎት ነይሮም። ኢየሱስ ጎይታ እዩ። ኣብቲ 24 ከዓ 12 ሰባት ኣለዋ ማለት እዩ። ሕሰቡ፣ ክንዲ ምንታይ ዘመርቲ ኣለዉ። ኣብኡ ከዓ ሓለቓ ከቐሚጡ ሽዑ፣ ናይቶም ዘመርቲ ሰለስተ ሓለቓ ኣቐሚጡ። ሓደ መን እዩ? ኣሳፍ እዩ። ኣሳፍ ኣብ መዝሙር ዳዊት ጽሒፉ ኣሎ። መዝሙር ዳዊት መቸም 150 ኣሎ ምሽ? 150 ዳዊት ኣይኮነ ጽሒፉ ብምሉእ። ኣይጸሓፎን። 150 ዳዊት ኣይኮነ ጽሒፉ። ዳዊት ብኽፋል ጽሒፉ፣ ሓደ 80 90 ጽሒፉ ኣሎ። ካልእ በዓል መን ጽሒፎም ኣለዉ? በዓል ኣሳፍ ጽሒፎም ኣለዉ። ኢየሱስ ጎይታ እዩ። ኣብዚ ክንተና ሓደ ኣሳፍ ነይሩ፣ ሓደ ሄምነን ዝበሃል ነይሩ፣ ሓደ ዩዲቲን ዝበሃል ሰለስተ እንታይ ኣቆሙ። ካብቶም ሓለቃ ማለት እዩ፣ ካብቶም 288 ራን ዝገብሮ ነቲ ናይ መዝሙር። ሕሰቦ። እዚ ከምዚ ዓይነት ሰብ ሲ ሳውል ኣይኮነን ሲ ካልእ ፈርሖ። ሳውል መግረብ ካልእ የንቀጥቅጥ። ሕሰቦ። 288 ሲ መዘምራን። እሱ ዓብዪ ጥራይ ዝብሉ፣ ንሱ ፍሉይ ዝብል። ድሕሪ ድማ መጽሓፍ ቅዱስ በዓል እዚኦም ዘመርቲ ዘሚሮም ኣለዉ። እቲ መዝሙሮም ካብ ብጣዕሚ ሓያል ዝኾነ መዝሙር ዘሚሮም ኣለዉ። በዓል እዚኦም በዓል ኣሳፍ ዝበሃሉ ቀለልቲ ሰባት ኣይኮኑን። ኣብ መጽሓፍ ቅዱስ ብብዝሒ ኣይተገልጹን ዘሎ፣ ግን ቀለልቲ ሰባት ኣይኮኑን። ብጣዕሚ ብኣምላኽ ተፈልጡ እዩ። ኢየሱስ ጎይታ እዩ። ኣብኡ ተጻሒፉ በዓል ደቂ ቆራሕ እውን ተጻሒፎም ኣለዉ ኣብ መዝሙር። ሕጂ ደቂ ቆራሕ እውን ዝዘመሩ ምሽ ኣለዉ። ቆራሕ ሕጂ ንሙሴ ተጻሪሩ ሲ ዝወደቐ እዩ። ምሽ መሬት ተጨዲዳ ሲ ዝወሓጠቶም እዩ። ቆራሕ ማለት እዩ። ካብቶም ዘርኢ ናይ ቆራሕ ግን ተሪፎም እዮም። ደሓር ግን ኣብ መንግስቲ ዳዊት መጹ ግና ካብቶም ሓያል ዝኾኑ እንታይ ዘመርቲ እዮም። ብመዝሙር ተመልኡ እዮም። ደቂ ቆራሕ ኣብ መዝሙር ተጻሒፎም ኣለዉ። ኣብቲ መዝሙር ኣብዚ 150 ዘለኻ ናይ ደቂ ቆራሕ መዝሙር ከኣ ኣሎ። ኢየሱስ ጎይታ እዩ። ስለዚ ኣብ መንግስቲ ኣምላኽ ሓደ ካብቲ ተፈራሒ ዝገብራ እንታይ? ዘማርን ከኣ ኣምላኽ እንድሕር ኮይንካ ኣምላኽ ይመስገን። ስለዚ እዞም ኣምለኽትን እዞም ዘመርትን ዕድለኛታት ኢኹም፣ ተፈራህቲ ኢኹም። ተፈራህቲ ኢኹም። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ዳኒ ተፈራሂ ኢኹም። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ሻብዐይቲ ክውድያ ኢድ ኣምላኽ ትረአ ማለት ኣባኻ ኢድ ኣምላኽካ ትረአ። ሓደ ሰብ እንድሕር ዘምልኽን እንድሕር ዘመስግን እንተኾይኑ ኢድ ኣምላኽካ ኣብ ህይወቱ ትረአ ማለት እዩ። ኢየሱስ ጎይታ እዩ። ኣሜን። ሓደ መዓልቲ እንታይ ገይረ ማለት እዩ? ሓደ መዓልቲ ኣብ ካልኣይ ነገስት ማለት እዩ 3:15 ዘሎ ካልኣይ ነገስት፣ ካልኣይ ነገስት 3:15 ባዕለይ ዘንበ ዘለኹ ምስቲ ግዜ ክይሂብ እየ። ኣብ ካልኣይ ነገስት 3:15 ስጋብ 16 እንታይ ተጻሒፉ? ሓደ መዓልቲ ገይሮም፣ ንጉስ ናይ እስራኤልን ንጉስ ይሁዳን፣ ሳልሳዮም ከዓ ንጉስ ናይ፣ ሰለስተ ንጉስ እዮም ብዓይንዎም። ንጉስ ኤዶም ማለት እዩ። ሕጂ እንታይ ገይሮም? ንኽዋጎስ ናብ ሞኣብ ከይዶም ማለት እዩ። እዚኣ ሕጂ እንታይ ኢሉ እቲ ንጉስ ናይ እስራኤል ሲ፣ እዚኣ ሞኣብ ትበሃል ሲ፣ ሞኣብ ትበሃል ሲ ካባና ዓልዮም ኣለዉ። ሕጂ ሲ ንኽትሕግዙኒ ሲ ምሳይ ንዑና ኢልዎም ናይ ንጉስ ይሁዳን ንጉስ እስራኤልን ንጉስ ኤዶም ማለት እዩ። ሕጂ መንግስቲ እስራኤል ኣብ ክልተ ተኸፊላ ስለ ዝነበረት እያ። ምሽ? መንግስቲ እስራኤል ኣብ ክልተ ተኸፊላ ነይራ። ድሕሪ ናይ ሰሎሞን መንግስቲ እግዚኣብሔር እኳ መንግስቲ፣ ሕጂ ኢልዎ ናይ እስራኤል መንግስቲ ማለት እዩ ንይሁዳ ክትሕግዘንስ ንዓ ምሳይ። ሞኣብሲ ካበይ ዓልዩ ኣሎ? ሕጂ ንሞኣብሲ ክንዋግኦም ምሳይ ኩን ኢሎም ንጉስ ኤዶም ከምሶም ተደሪቡ ሰለስቲኦም ኮይኖም። ከይዶም ኮሊሎም ሽዱሽተ ሸውዓተ መዓልቲ ምስ ኮለሉ እንታይ ኮኑ ሽዑ? ድርቂ ኣትይዎ ማለት እዩ። ማይ የለ፣ ገለ የለ፣ ገለ የለ። ንኸብቶም ማይ ሲኖም፣ ንነብሶም ማይ ሲኖም፣ ንሰራዊት ማይ ሲኖም። ደሓር ሽታ ኣታ እግዚኣብሔር ናብዚ ከጥፍኣና ኢኻ ናብዚ ጸውዓና ስጋብ ዝብሉ ኮይኖም ማለት እዩ። ግን ባዕሎም ወፂኦም፣ እግዚኣብሔር ኣይኮነ ኣውፂዎም። ኢየሱስ ጎይታ። ደሓር ግን ሓደ ነገር ተዛሪቦም። ነቢ ኣምላኽ ሲ መፂ ነዚ ነገራት ንኽፈትሕ ዝኽእል የለን ድዩ ኢሎም። ኖ፣ ኖ፣ ሽዑ ኣሎ እምበር፣ መን ደኣ ኣሎ? ኤልሳዕ ዝበሃል ኣሎ። እሱ ተመፂኡ ሽግርና ክፈትሓልና ይኽእል ኢሎም። ኢየሱስ ጎይታ እዩ። ደሓር ኤልሳዕ ተጸዊዑ መፂኡ፣ ኤልሳዕ ካብ ብሩኽ እዩ፣ እንተበት ሕራይ ኢልዎ ማለት እዩ። ኢየሱስ ጎይታ፣ ንዓኻ እኳ ሕራይ እምበልኩኻ፣ ናይ ይሁዳ ንጉስ ስለ ዝረኣኹ ግን ሕራይ ኢለካ ኣለኹ ኢልዎ ማለት ነቲ ናይ እስራኤል። በርግጥ ናይቲ ናይ እስራኤል ኩሉ ግዜ ዓለወኛ ህዝቢ እዮም። እኮ ዓለወኛ መንግስቲ ስለ ዝነበሩ፣ ንጣዖት ገለ መለ ገለ ዘምልኹ እዮም። ሕጂ ሕራይ ኢልዎም፣ ናይ ኣምላኽ ሰብ ብሩኽ እዩ ኩሉ ግዜ። ኢየሱስ ጎይታ እዩ። ሕራይ ምስ በሎም ሽዑ በዓል በገና ጸውዑ ኢልዎ። ሓንቲ ነገር እዚ ሽግር ክፍታሕ እንድሕር ኮይኑ እንታይ ኢልዎም? በዓል በገና ጥራሕ ምጽኡ ኢልዎ። በዓል በገና ደልዮም ኣምጽኡ ኢልዎ። ሽዑ በዓል በገና እንታይ እዮም? ኣምጺኦም ማለት እዩ። በዓል በገና ማለት ከም ናይ ዳዊት ማለት መዝሙር ድሓር ማለት እዩ። በገና ምስ ሃርመ ሽዑ እንታይ ኢሎና? እቲ በገና፣ በዓል በገና ምስ መጸስ፣ በዓል በገና ሓርጀ ሽዑ ኢድ ኣምላኽ ወጸት ይብለና። ኣምላኽ ይመስገን። ኢድ ኣምላኽ ወጸት። ኢየሱስ ጎይታ እዩ። ክትዝምር ከለኻ፣ ከተምልኽ ከለኻ ኢድ ኣምላኽ ኣይትወጻልካ። ኢድ ኣምላኽ ኣይትወጻልካ። ኢድ ኣምላኽ ትወጻልኩም እያ። ኣምላኽ ይመስገን። ኢድ ኣምላኽ ትወጻልኩም እያ። ካብ ሎም መዓንቲ ኣብ ቤትኩም ከድኩም ከተምልኹም ኢድ ኣምላኽ ትወጻልኩም እያ። ኢድ ኣምላኽ ትወጻልኩም እያ። ኣምላኽ ይመስገን። ንኹሉ ነገር ክትርከበልኩም እያ። ኢየሱስ ጎይታ እዩ። ኢድ ኣምላኽ ወጸት ብላና። ኣምላኽ ይመስገን። ሽዑ እንታይ ኢልዎም? ደበና ኣይትርእዩን ኢኹም ኢልዎም፣ ንፋስ እውን ኣይትርእዩን ኢኹም። ነገር ግን እንታይ ገብር እዩ? እዚ ጎዳጉዳ ገብር ኢልዎም። ማይ ክመልእ ኢልዎም። ኣምላኽ ይመስገን። ስለዚ ጎዳጉዳ ማይ ዝመልእ ብምስጋና እዩ፣ ብኣምልኾ እዩ፣ ብኽብሪ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ ኢድ ኣምላኽ እንታይ ትገብርከ? ትወጻልካ እያ። ኢየሱስ ጎይታ እዩ። ሳውል እውን ከምኡ። ሳውል ድሕሪና ሳውል ክሽየም ከሎስ፣ ነቢ ሳሙኤል እንታይ ኢልዎ? ካበይ ምስ ከድካሲ ኣብቲ ጉባኤ ትረክብ ኢኻ ኢልዎ። ጉባኤ ትረክብ ኢኻ፣ እሶም ክንበዩ ክጸንሑ ኢልዎ። ኢየሱስ ጎይታ እዩ። እሶም ክንበዩ ከለዉ እንታይ በገና እንዳሃለዉ እንታይ ክንበዩ ኢልዎ። ኣምላኽ ይመስገን። ድሓር ዳዊት እዚ ሳውል ከ ኣብኡ ምስ ከደ እንታይ ገይሩ? ኢየሱስ ጎይታ እዩ። ምስቲኦም በገና ድሓር ምስ እንታይ ክንበ ጀሚሩ። ኣምላኽ ይመስገን። እንታይ ኢልዎ? እሱ ምስ ገበርካ ኢልዎ። እሱ ከምኡ ክትገብር ኢኻ፣ ኣብኡ ምስ በጻሕካ፣ እቶም በዓል በገና ምስ ረኸብካዮም፣ ከምኡ ስኾንካ፣ ሽዑ እቲ ምንጫእካ ግበር ኢልዎ። ኢየሱስ ጎይታ እዩ። ኣምላኽ ይመስገን። ሓደ ሰብ ደምልኽ፣ ብዝምር፣ ንኣምላኽ ንውድስ ድሕር ኮይኑ፣ ኢየሱስ ጎይታ እዩ። ሓሳብ ኣምላኽ ኣብ ውሽጡ ኮፍ ድብል። ኣምላኽ ይመስገን። ምኽሪ ኣምላኽ ኣብ ውሽጡ ኮፍ ድብል። ኢየሱስ ጎይታ እዩ። ስለዚ ምኽሪ ኣምላኽ ክንሰምዕ፣ ሓሳብ ኣምላኽ ክንሰምዕ ተኾይና፣ ከነምልኽ ይግባኣና እዩ። ክንውድስ ይግባኣና እዩ። ኢየሱስ ጎይታ እዩ። መደምደምታ ማለት እዩ። ካብቲ ቀንዲ መምህርና ዝኾነ የሱስ ክርስቶስ እዩ። ናይ የሱስ ክርስቶስ ከተናፍቀ መደምደምታ ሂበ ኣለኹ። እንድሕር ርኢና የሱስ ክርስቶስ ብምንታይ መጺኡ? ክኣቱ ከሎ ናብ ምድሪ ማለት እዩ። ዋላ እግዚኣብሔር ፕላን ክገብር ከሎ ሲ የሱስ ክርስቶስ ብምንታይ ክኣቱ ኣለዎ? ብምንታይ ክመላለስ ኣለዎ? ብምንታይ ክወጽእ ኣለዎ? ኢየሱስ ጎይታ እዩ። ኣነ ካብቲ ሓደ ዘጽናዕክዎ፣ የሱስ ክርስቶስ ናብ ምድሪ ክኣቱ ከሎ እንታይ? ብምስጋና እዩ ኣትዩ። ምሽ? ብምስጋና እዩ ኣትዩ። ኢየሱስ ጎይታ እዩ። እቲ ዝሓረዮ ትውልዲ እውን ምስጋና እዩ። ምሽ? ብመን ይመጽእ ድሕሪ የሱስ ክርስቶስ? ብይሁዳ ይመጽእ። ናይ ይሁዳ እዩ። ይሁዳ ማለት እንታይ ማለት እዩ? ትርጉሙ ምስጋና ማለት እዩ። ኢየሱስ ጎይታ እዩ። የሱስ ክርስቶስ ዝመጸሉ ናይ ምስጋና፣ ብምስጋና ጎደና ይመጽእ። ሕጂ የሱስ ክርስቶስ ክመጽኣሉ ዝግባእ ጎደና ክልተ ጎደና እዩ። ኣነ ከም ዘጽናዕኩ ማለት እዩ። ሓደ ጎደና ብመን እዩ ክመጽእ ዝግብኦ? ብበኹሪ። በኹሪ መን እዩ? ሮቤል እዩ። ወይ ብሮቤል ክመጽእ ግብኦ፣ ወይ ከ ብመን? ብካህናት ክመጽእ ግብኦ፣ ብሌዊ። ሌዊ ናይ ካህንነት መንግስቲ ዝነበሩ ካህናት እዮም ሒዞም ማለት እዩ። መንግስቲ ብሙሴ ምስ ወፁ፣ እታ መንግስቲ ናይ እግዚኣብሔር ኣብ ካህናት እያ ነይራ። ኣብ ሌዋውያን እያ። ሌዋውያን ሒዞም ነይሮም። ሕጂ የሱስ ክርስቶስ ክመጽእ ኮይኑ፣ ወይ ብሌዊ ክመጽእ ኣሎ፣ በቲ ካህን ዝበሃል፣ ብናይ በዓል ኣሮን ዘርኢ ማለት እዩ። ወይ ከ በቲ በኹሪ ክመጽእ ኣለዎ። እዚ በኹሪ ግና ዓራት ኣቦኡ ስለ ዘርከሰ፣ እንኳ ኣብ ዓራት ኣቦኡ ስለ ዘየበ እንታይ ገይርዎ? ክምረቑ ከሎ፣ ኣብ ምረቓ ክበጽሑ ከለዉ፣ ያዕቆብ ክምረቖ ከሎ፣ ኣብ 49 ዘፍጥረት ማለት እዩ፣ እንታይ ኢልዎ? ዓራት ኣቦኻ ኣርኪስካ ኢኻ እሞ ብልጫ ይብልካ እዩ። ንሮቤል ማለት እዩ። ሮቤል ካብ ብልጫ እዩ። ብልጫ ዘይብሉ ሰብ እኮ እዩ። በኹሪ እዩ፣ ግን እንታይ? ብኹርኑ እንታይ ገይራ? ሽፍት ገይራ። ሽፍት ናብ መን ገይራ? ናብ መን ገይራ? ናብ ይሁዳ ኣይኮነትን። ናብ ዮሴፍ ሽፍት ገይራ። ጎይታ ይባረክ። ሽፍት ገይራ ናብ ዮሴፍ። እታ በኹርነት ማለት፣ በኹርነት ሽፍት ናብ መን ገይራ? ናብ ዮሴፍ ገይራ። ሕጂ በኹሪ ኮይኑ ዘሎ እዚ መን እዩ? ዮሴፍ እዩ። ደሓር ከ እግዚኣብሔር ክምርቖ እንከሎ እዚ ያዕቆብ ከ እንታይ ኢልዎ? ደቂ ዮሴፍ ንክልቲኦም ኣምጺእዎም። ሓደ ምናሴ እዩ፣ ሓደ ከ መን እዩ? ኤፍሬም እዩ። በኹሪ ምናሴ እዩ። ምናሴ ኤፍሬም እዩ። ደሓር ኣቦ እንታይ ገይሮም ሽዑ? ኢዱ እንታይ ኣተሓላሊፎ? ኣብ 48 ኣሎ እዚ፣ ኣብ ዘፍጥረት። ኢዱ ኣተሓላሊፎ ንመን መሪቕዎ? ንኤፍሬም መሪቑ። ኤፍሬም ምርቓ ወሲዱ እዚ። ሕጂ ካብ ዮሴፍ ደሓርዎ እዚኦም ናተይ እዮም ምስ በሎ ያዕቆብ ማለት እዩ። ኣብ ናይ ዮሴፍ ወለዶ መን እዮም ኣትዮም? ኤፍሬምን ምናሴን ኣትዮም። ሕጂ በኹሪ መን ኾነ ኣሎ ማለት እዩ? ብኻልእ መንገዲ ኤፍሬም ኮይኑ ማለት እዩ። እዚ እንታይ ትረኾና? በኹሪ ምዃኑ ኤፍሬም ኣብ 31 ኣብ ኤርምያስ ትረኽቦ ትኽእሉ ኢኹም። 31 ኣሎ። ኣብ ኤርምያስ 31 በኹሪ ኤፍሬም። ሕጂ የሱስ ክርስቶስ ክመጽእ ዝግብኦ ብበኹሩ ክመጽእ ከሎ፣ ሕጂ በኹርነት ካብ ክስቶ ናብ ዮሴፍ መጽያ፣ ካብ ዮሴፍ ከ ናብ ኤፍሬም መጽያ ኣላ። ሕጂ ኤፍሬም ስለ ዝኾነ፣ ወይ ብኤፍሬም ገይሩ ክመጽእ ግብኦ፣ ወይ ከ ብመን? ብካህናት ገይሩ፣ ብሌዊ ገይሩ ክመጽእ ግብኦ። ግን እግዚኣብሔር ግና ዝሓደገ መን እዩ? ብምስጋና ይመጽእ። ኣምላኽ ይመስገን። ብምስጋና እዩ ዝመጽእ። ክርከበልካ ብምስጋና። ከተመስግን ከለኻ ክርከበልካ እዩ። ከተመስግን ከለኻ ክርከበልካ እዩ። ኢየሱስ ጎይታ እዩ። ኢየሱስ ዝመጽኣሉ መንገዲ ብመን እዩ? ብምስጋና እዩ መጺኡ። እዚ እቲ መን እዩ? ብይሁዳ መጺኡ ማለት እዩ። ይሁዳ። ይሁዳ ማለት ምስጋና ማለት እዩ። ብይሁዳ እዩ መጺኡ። ብዘርኢ ይሁዳ ገይሩ መጺኡ። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ቀዳማይ ዜና መዋዕል 5:1 ክሳብ 2 ኣንበለይ እባ ሽሚ። እወ፣ ቀዳማይ ዜና መዋዕል 5 ካብ 1 እስካብ 2። ደቂ ሮቤል በኹሪ እስራኤል ድማ፣ እቲ በኹሪ ንሱ ነበረ። ምንጻፍ ኣቦኡ ስለ ዘርከሰ ግና፣ እታ ብኹርንኡ ንደቂ ዮሴፍ ወዲ እስራኤል ተዋህበት። ግናኸ ኣብ መጽሓፍ ወለዶስ ከም በኹሪ ኣይተጻሕፈን። ይሁዳ ደኣ ኣብ ማእከል ኣሕዋቱ ሰልጠነ፣ ነቲ መስፍን ከኣ ካብኡ መጸ። ብኹርና ግና ናይ ዮሴፍ ነበረ። ቀጽል። ደቂ ሮቤል በኹሪ እስራኤል ሄኖክን ፋሉን። ጎይታ ይባርክ። ኣለካ። ኢየሱስ ጎይታ እዩ። እንታይ ኢለና? ይሁዳ ግና ኣብ ማእከል ኣሕዋቱ እንታይ ገብረ ኣለና? ሰልጠነ። ሰልጢኑ። ብምንታይ ሰልጢኑ ይሁዳ? ሽሙ ኣኽሊ ምስጋና እዩ። ኣቦ ክምርቖ ከሎ ሪኢኻ ኢኻ? ኣቦ ራእይዎ ክምርቖ ከሎ ኣብ 49 ዘፍጥረት ኣለኩም። ኣንብባሳ ብጣዕሚ ደስ ትብል እያ። ክምርቖ ከሎ ኣብ 49:8 ኣንብበለይ። ዘፍጥረት 49:8። ኣንታ ይሁዳ፣ ኣሕዋትካ ከማስዉኻ እዮም፣ ኢድካ ኣብ ክሳድ ጸላእትኻ ክትከውን እያ፣ ደቂ ኣቦኻ ክሰግዱልካ እዮም። ቀጽል። ይሁዳ ሽጋን ኣንበሳ እዩ፣ ወደይ ካብ ምርኮ ደየብካ፣ ከም ኣንበሳ ተኾርምዩ ደቀሰ፣ ከም ኣንስተይቲ ኣንበሳ እኳ ደኣ መን የተንስኦ? ሺሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ከኣ ካብ ማእከል ኣእጋሩ ኣይዝንብልን፣ ህዝብታት ይእዘዝዎ። ግልገሉ ኣብ ጉንዲ ወይኒ ይዒሉ፣ እታ ኣድጉ ከኣ ኣብ ብሉጽ ጨንፈር ወይኒ ይዓስል። ክዳውንቱ ብወይኒ፣ ነጸላኡ ድማ ብደም ዘቢብ ይሕጸብ። ኣዒንቱ ብወይኒ ቋሓ፣ ኣስናኑ ከኣ ብጸባ ክጽዕድዋ እየን። ዛብሎን ኣብ ገምገም ባሕሪ ንሱ። ጎይታ ይባርክ። ናይ ዛብሎን እዩ ዝቕጽል። ሕጂ ይሁዳ ክምርቕ ከሎ ብጣዕሚ መሪቑ ኣቦ ማለት እዩ። ምኽንያቱ ድሮ ያዕቆብ እቲ ንግስነት ካብ መን ከም ዝወጽእ ፈለጥ እዩ? ካብ ይሁዳ ከም ዝወጽእ ፈለጥ። ኣምላኽ ይመስገን። እንታይ ኢሉ? ይሁዳ ድማ ኣብ ማእከል ኣሕዋቱ ሰልጠነ። እቲ መስፍን ካህናት ካብኡ ወጺኣ ትብል። ካብ መን? ካብ ይሁዳ። ኢየሱስ ጎይታ እዩ። ስለዚ ኢየሱስ ክርስቶስ ክመጽእ ከሎ ብመንገዲ እንታይ መጺኡ? ብመንገዲ ምስጋና እዩ መጺኡ። ብመንገዲ እንታይ ገይሩ? ምስጋና ኣብ ምድሪ መጺኡ። ኣምላኽ ይመስገን። ኢየሱስ ጎይታ እዩ። ኢየሱስ ክርስቶስ ንባዕሉ ምስ መጸ እንታይ ገይሩ? ዋላ እንድሕር ርኢናዮ እውን ኣብ ዋላ ክኣቱ ከሎ የሱስ ክውለድ ከሎ ንበዓል የሱስ ክርስቶስ ካብ ንበዓል ክውለድ ከሎ ሲ እቶም መላእኽቲ እቶም ጓሶት ምስ ተራኸቦም እንታይ ተራኺቦም ምሽ? በቃ ኣብ ሰማይ እንታይ ገይሮም? ምሶም ዘሚሮም ምሽ? በቃ ኢየሱስ ጎይታ እዩ። ስለዚ የሱስ ክርስቶስ ክውለድ ከሎ እንታይ ተወሊዱ ማለት እዩ? ብምስጋና እዩ ተወሊዱ። ብምስጋና። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እቲ ናይ እግዚኣብሔር ዝመጻሉ መንገዲ የሱስ ክርስቶስ እንታይ ብናይ ምስጋና ጎደና እዩ መጺኡ። እንኳ ኣብ ዕብራውያን 1:16 እስኪ ንበለይ ሽሚ። እዚ ሕጂ ዳኣተወሉ የሱስ ክርስቶስ ፕላን ዝተገብረሉ ክኣትወሉ ከሎ እዩ። ኣብ ምድሪ ክመላለስ ከሎ የሱስ ከ? ዕብራውያን 1 6። ከም ብሓድሽ ድማ ነቲ በኹሪ ናብ ዓለም ክእትዎ ከሎ፣ ኩላቶም መላእኽቲ ኣምላኽ ይሰግድሉ፣ ይስገዱሉ በለ። ይስገድሉ ይብል። ጎይታ ይባረክ። እንታይ ኢሉ? ሕጂ ኸ ናብ ዓለም ክኣቱ ከሎ፣ የሱስ ክርስቶስ ሕጂ ናብ ዓለም ኣቱ ኣሎ። ቅድም እግዚኣብሔር ፕላን እንታይ ገይርዎ? ብይሁዳ ክመጽእ ከም ዘሎ ፕላን ገይሩ እግዚኣብሔር። ሕጂ ግና ናብ ዓለም እትዎ ኣሎ። ናብ ዓለም ሕጂ ግና ኣቱ ኣሎ። ናብ ዓለም ክኣቱ ከሎ እንታይ ኢሉ ሽዑ? ኣብ ቀዳማይ፣ ኣብ ዕብራውያን 1:6፣ ከም ብሓድሽ ድማ እቲ በኹሪ ናብ ዓለም ክእትዎ ከሎ፣ ኩላቶም መላእኽቲ ኣምላኽ ይስገዱሉ በለ። ብምስጋና እዩ ኣትዩ ሕጂ እውን። ብስግደት እዩ ኣትዩ። የሱስ ክርስቶስ ክኣቱ ከሎ ብስግደት እዩ ኣትዩ። ብምስጋና እዩ ኣትዩ። ኢየሱስ ጎይታ እዩ። ኣብ ሉቃስ 2:8 ከም በለ። ለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ። ክብሪ እግዚኣብሔር ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ እንሆ ሎሚ መድሓኒ ኣብ ዓለም ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ፣ ንኹሎም ህዝቢ ዝኸውን ዓብዪ ሓጎስ ከበስረኩም ኣለኹ እሞ ኣይትፍረሁ። 14፣ 14። ምልክት ድማ እዚ ይኹነልኩም፣ ኣብ መብልዕ ማል ብዓለባ እተጠቕለለ ህጻን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኣሜን። ኢየሱስ ጎይታ። እንታይ ኢሉ? ክብሪ ኣብ ሰማይ ኣብ ላዕሊ፣ ሰላም ኣብ ምድሪ እዩ። ኣምላኽ ይመስገን። ኣብ መንጎ ኣምላኽን ስምረት ዘለዎም ይኹን ኢሎም። ሕጂ የሱስ ክርስቶስ ክኣቱ ከሎ ብምስጋና እዩ ኣትዩ። ኣብ ዕብራውያን ከምኡ ብምስጋና እዩ ኣትዩ። መላእኽቲ እንዳሰገዱሉ ኣትዩ። ሕጂ መላእኽቲ ኸን እንዳዘመሩን እንዳሰገዱን ሕጂ ንወዱ እንታይ ገይርዎ ማለት እዩ? ናብ ምድሪ የእትዎ። ኣምላኽ ይመስገን። ክእትዎ ከሎ ብምስጋና እዩ ኣትዩ። ስለዚ ኣጀማምሩ ናይ እግዚኣብሔር ክእትዎ ከሎ ንወዱ ብምስጋና እዩ ፕላን ገይሩ ብይሁዳ ብኩሉ ሰጊሩ ብይሁዳ ኣትይዎ። ሕጂ ናብ ምድሪ ክኣትዎ እንታይ ኣትዩ ኣሎ? ብምስጋና ኣትዩ ኣሎ። ኣምላኽ ይመስገን። ኣብ ምድሪ እስቲ ክመላለስ ከሎ እንታይ ብምስጋና እዩ ተመላሊሱ ናይ የሱስ ክርስቶስ። ደሪሞ ናይ የሱስ ክርስቶስ ኩሉ ግዜ ንፋዘር እዩ ደመስግን ነይሩ። ቴንክ ዩ ፋዘር እዩ ዝብል፣ ምሽ? ቴንክ ዩ ፋዘር። ቴንክ ዩ። ቴንክ ዩ ከይብል ዝኾነ ነገር ኣይገብርን። ቴንክ ዩ ፋዘር። ስለ ዝሃብካኒ ቴንክ ዩ። ስለ ዝገበርካ ቴንክ ዩ። ኩሉ ምስጋና እዩ። ኩሉ ነገር ሲ ጣዕጣዕ ይብለን። በቃ ቴንክ ዩ። ስለ ዝሃብካኒ ቴንክ ዩ። በቃ ብእምነት ቴንክ ዩ ስለ ዝሃብካኒ። ኢየሱስ ጎይታ እዩ። ኣብ ምድሪ ክመላለስ ከሎ ብምስጋና ተመላሊሱ። እዚ ሕጂ ተሓሲቡ ብምስጋና ኣትዩ ከም ቆልዓ ኮይኑ፣ ሕጂ ኸ ብናይ ምስጋና ኸ ይማለስ ኣላ ኣብቲ ምድሪ 33 ዝነበረ ዓመት ማለት እዩ። ኣብ ዓለም ክማለስ ከሎ እንታይ እዩ? ኣብ ዕብራውያን 2:11 እስካብ 12 እንታይ ኢሉ? ባዕለይ ከንብቦ። ስምካ ንኣሕዋተይ ክነግሮም፣ ኣብ ማእከል ማሕበርካ እውን ክዝምረልካ እዩ። ስምካ እንታይ ገብሮም? ንኣሕዋተይ ክነግሮም። ኣሕዋትን ባህልና ንሕና ኢና። ምሽ? ንሕና ኢና ኣሕዋት። ኣብ ማእከል ማሕበርካ እንታይ ኢልዎ? ክዝምረልካ እዩ። በቃ ኣብቲ ዝተመላለሱ ዘመንካ እንታይ ነይሩ? ህይወቱ ምስጋና እዩ ነይሩ ማለት እዩ። ስምካስ ንኣሕዋተይ እንታይ ክነግሮም እየ። ኣብ ማእከል ማሕበርካ እንታይ ገብር ኢልዎ? ክዝምረልካ እየ። በቃ ክውድሰካ እየ፣ ክባርኸካ እየ፣ ልዕል ከብለካ እየ፣ ከኽብረካ እየ፣ ክገልጸካ እየ እዩ ዝብሎ ዘሎ ማለት እዩ። ስለዚ ኣብ ምድሪ ክመላለስ ከሎ የሱስ ክርስቶስ ናይ ምስጋና ህይወት ነይርዎ። እቲ ሙሉእ ኣምላኽን ሙሉእ ሰብ ዝኾነ የሱስ እንታይ ነይርዎ? ምስጋና እዩ ነይርዎ። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ስለዚ ኣቦና እቲ ናትና መምህር ዝበሃል ኣብ መጽሓፍ ቅዱስ 100 ካብ 100 መምህርና የሱስ ክርስቶስ እዩ። እዚ መምህርናን ኣምላኽናን ዝኾነ እዚ ኣብ ምድሪ ክመላለስ ከሎ እንታይ ስምካ ንኣሕዋተይ ክነግሮም እየ፣ ኣብ ማእከል ማሕበርካ ክዝምረልካ እዩ። ብመዝሙር እኳ ብምስጋና ዝተፈልጠ እዩ። ስለዚ ንሕና ብኡ ክንፈልጥ ዝግባኣና ኣምላኽ ይመስገን። ኣንቶይ ተዛሪብና ነርና እንታይ ንሕና ከም ምስሉ እንታይ ዝተፈጠርና ኢና። ከም ምስሉ ስለ ተፈጠርና ንመን ክንመስል ዝግባኣና ሕጂ? ንክርስቶስ ኢና ክንመስል ዝግባኣና ማለት እዩ። ከም መልክዑ እንታይ ከም ምስሉ ናብ ምስሉ ኣረኣእያ እንታይ ኢሉ ሽዑ ንልወጥ ከ ኢሉ ኣሎ። ናብ ክብሪ እንታይ ኣረኣእያ እዩ። ስለዚ ንሕና ክንልወጥ ዝግባኣና ናብ መን? ናብቲ እንታይ ስምካ ንኣሕዋተይ ክነግሮም እየ፣ ኣብ ማእከል ማሕበርካ እንታይ ክገብረልካ ክዝምረልካ እየ ዝበሎ ናብኡ ኢና ክንልወጥ ዘለና። እንኳ ናብ ምስሉ ኣረኣእያ እንታይ ንልወጥ ኢሉ እንዳተለወጥና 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 ናብ መን? ንክርስቶስ ንመስል ማለት እዩ። ኣምላኽ ይመስገን። ኩሉ ግዜ እንዳተለወጥና ንመን ንመስል? ንክርስቶስ። ነቲ እንታይ ስምካ ኣብ ማእከል እንታይ ስምካ ንኣሕዋተይ ክነግሮም እየ፣ ኣብ ማእከል ማሕበርካ እንታይ ክዝምር እየ ዝበለ ጎይታ ማለት እዩ። ኢየሱስ ጎይታ እዩ። ስለዚ ሓይሊ ምስጋና ቀሊል ኣይኮነን። ብጣዕሚ ሓይሊ ምስጋና ብርቱዕ። ዘመርቲ ሲ ቀለልቲ ከይመስልኹም። ባይኖ ኣገልጋሊ ከምዚ ኣገልጋሊ ስለ ዝወፅእ ኣገልጋሊ ብርቱዕ ኣይመስልኩም። ኖ፣ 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 ኖ። ዘመርቲ እዮም ዝሓይሉ። በቲ ትሩ ማለት እዩ። እምበከ ዘመርቲ ምስ መንፈስ ኣምላኽ እዩ ዝራኸቡ። ኦልዌይስ እዚ እዚኦም ዘመርቲ ሕጂ ኣብዚ ክዝምሩ እዮም፣ ክላማመዱ እዮም፣ ገለ መለን ገለን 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 ኣገለ። ሕጂ ዘመርቲ ኩላትና ዘመርቲ ኢና። ግን ናይ መዝሙር ነገር ክርዳእኩም ስለ ዘለኹ እየ። ኩላትና ካህናትን ዘመርቲ ኢና፣ ጆኹም። ኣሜን። ኣይጠራጥሩን። ግን ሓንሳ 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 ዋላ ኣብዚ ኣገልግሎት ናይ መዝሙር ትሕት ዝበለ ቦታ ወሃቡ ይኮን ይኮነ ሓቂ። ቀለልቲ ይኮን ትሕት ዝበሃል ተኾንሲ የሱስ ክርስቶስ ኣብ ማእከል ማሕበርካስ ክዝምረልካ እዩ ምበለ ነይሩ። ትሕት ዝበለ ተኾንሲ ብመዝሙርሲ ብይሁዳስ ኣይምኣተወን። ኣይምኣተወን። ኢየሱስ ጎይታ እዩ። ኣምላኽና ህያው እዩ። ትሕት ዝበለ ተኾንሲ በቃ ብበኹሪ መጸ ነይሩ። ደቂ እሴይ ገይሩ መጸ ነይሩ። እንኳ ብለዊ ገይሩ መጸ ነይሩ። ግን የሱስ ክርስቶስ ብምስጋና እዩ ኣትዩ። ኣምላኽ ይመስገን። ኣሜን። ስለዚ ንሕና ብምስጋና ንኣቱ ግባኣና እዩ። ኣሜን። ብኡ ኣትየ ከመስግነካ ዝብል ጽሑፍ ኣሎ። ኣምላኽ ይመስገን። ኣሜን። ከፊትካ ለይ ደንቢ እንታይ ጽድቅካ ተባሂሉ ተጻሒፉ ኣሎ። ኣምላኽ ይመስገን። ኣሜን። ብእውነቱ ብምስጋና ብኡ ኣትየ ከመስግነካ ማለት የሱስ ክርስቶስ ማለት እዩ። በቲ ናይ ምስጋና ጎደና ኢየሱስ ጎይታ እዩ። በቲ ናይ ምስጋና ጎደና ኣቲና ነቲ ንምስጋና ዝግብኦ ጎይታ እንታይ ንግበረሉ? ንዘምረሉ፣ ኣሜን። ንወድሰሉ፣ ንዕልለሉ፣ ንስኻ ዓቢኻ ንበሉ። ኢየሱስ ጎይታ እዩ። በዚ ንመላእ። ካብ ምስጋና ድሕሪ ወፂኻ ግና ቆርጠይ ሰይጣን እንታይ ከጥቅዓካ ይኽእል እዩ። ኣንጻር ምስጋና ምጉርራም እዩ ዘሎ። ምጉርራም እዩ። ደቂ እስራኤል እቲ ዝሓሰዮም ኣውራ እንታይ እዩ? ብምስጋና ክጅምሩ ጀሚሮም፣ ደሓር ግን ኣብ ምጉርራም ኣትዮም። ምጉርራም ከዓ ምድረ በዳ እዩ ዘትርፈካ። ሕጂ ምጉርራም፣ ሕጂ ምስጋና እንታይ እንዳፍረ ይዳፍረካ። እንድሕር ተመስገንካ እንዳፈረኻ፣ እንዳፈረኻ፣ እንዳፈረኻ። ከምዚ ክምርቆ ከሎ ንዮሴፍ ሲ ፈራይት ወይኒ ኢልዎ ኣሎ። ምሽ? ዮሴፍ እንታይ ኢልዎ? ፈራይት ወይኒ ኢኻ ኢልዎ። ኢየሱስ ጎይታ እዩ። ኣብ ቤት ኣምላኽ እንድሕር ብምስጋና ብኣምልኾ እንድሕር ትነብር ኮንካ እንዳፈረኻ ኢኻ ትኸይድ። እንዳፈረኻ፣ እንዳፈረኻ፣ እንዳፈረኻ ኣብ ህይወትካ ማለት እዩ። ኢየሱስ ጎይታ እዩ። እንድሕር ናይ ምጉርራም ህይወት ድሕር ኣለካ፣ ሎማዓንቲ ተመስግን፣ ጽባሕ ከም ገለ፣ ድሕር ጽባሕ ገለ፣ እቲ ናይ ምረት ህይወት ይኣትወካ። እንዳተላመድ፣ እንዳተላመድ፣ እንዳተላመደ ከይዱ ደሓር ኣብ ህይወትካ ምረት ይተርፍ። ምረትካ ኩሉ ግዜ እንታይ ሞት ይደምጻካ። ደቂ እስራኤል ዝሓስዮም እኳ ብሓንሳብ እኳ ይሞቱ። ደቂ እስራኤል ደቂ እስራኤል ብሓንሳብ ይሞቱ። ደቂ እስራኤል ግን ኣብቲ 40 ዓመት እዮም ተሪፎም። ምሻሉ እንዳሞቱ፣ እንዳሞቱ፣ እንዳሞቱ። ምኽንያቱ ምረት ኩሉ ግዜ እንታይ ደምጻልካ እዩ? ሞት ዘስዕበልካ። ምረት ዋላ ንጥዕና ጽቡቕ ኣይኮነን። ዋላ ንጥዕና፣ ዋላ ነቲ ፊዚካል ናትና ጽቡቕ ኣይኮነን። ዋላ ነቲ ኩሊት፣ መዓንጣ፣ ጨጎራ ግን ጽቡቕ ኣይኮነን። ዋላ ነቲ ባዮሎጂካል፣ ኢየሱስ ጎይታ እዩ፣ ጽቡቕ ኣይኮነን። ሕጉስ ልቢ ገጽ የብርህ፣ ምሽ? ልብኻ ሕጉስ ኮይኑ እኳ ገጽካ ይበርህ። ስለዚ ልብን ገጽን ስሕዲ ማለት እዩ። ሕጂ ገጽካ እንድሕር ተበላሽዩ ድሕር ኣለኻ፣ በዓል ብሌሲ ተተናኺፈን ኣለዋ ማለት ብኻልእ መንገዲ። ስለዚ ኢየሱስ ጎይታ እዩ። ኣብ ምስጋና እንታይ ኣሎ ማለት ሓይሊ ኣሎ። ኢየሱስ ጎይታ እዩ። ስለዚ የሱስ ክርስቶስ ሓንቲ ዝመሃረ ኣብ ሰማይና ዘለና ስም ከንሖታ ኣብ ማእከል መሃርከ እንታይ ክዝምረልካ እዩ። ስለዚ ኩሉ ግዜ ክንዝምር ይግባኣና እዩ። ኩሉ ግዜ ክነምልኽ ይግባኣና እዩ። ኩሉ ግዜ ክንውድስ ይግባኣና እዩ። ሕጂ ኣብ መዝሙር ክሳይ ገይረ ኣለኹ መስለኒ፣ ነዚኦም መዘምራን ክሳይ ገይረ ከነምልኽን እንታይ ግብረና ክንውድስን ይግባኣና እዩ። ከነመስግን ይግባኣና እዩ። ኣምላኽ ይመስገን። ኣምልኾን ምስጋናን ውዳሴን ክግበር ሰናይ እዩ። ኣብ መወዳእታ ማለት እዩ ካብ ዓለም ክወፅእ ከለዉ ኢየሱስ ሕጂ ክውድእ በዚኣ ሎማዓንቲ ምስጋና ንምስጋና እንዲ ብጣዕሚ ተሓጒሰ ዘለኹ ሎማዓንቲ። ምኽንያቱ ሽመን ክጸልየና ከሎ ሎማዓንቲ ወላ ሓንቲ ጸሎት ኣይጸልየና። ኣመስጊኑ ጥራይ ወዲኡ። ኣመስጊኑ፣ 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 ኣመስጊኑ ወዲኡ። ፕሬዝ ጋድ ኢለ። ኣሜን። ሎማዓንቲ ምስጋና ስለኒ ማለት እዩ። ኣሜን። ደሓር ቆልዑ መጺኦም ናይ ምስጋና ግዜ። በቃ ምስጋና ንምስጋና ገይሮማ ነዚኣ ኮሊሎም፣ ኮሊሎም ከ ንኹሉ ኣውዲቖሞ ከይዶም። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ፕሬዝ ጋድ ካይደ ሽዑኻ። ደሓር ከመጺኦም ከም መዘምሮም ጎይታ ይባርኮም። እሶም ከ ምስጋና ንምስጋና ገይሮሞ ከይዶም። ኣሜን። ሎማዓንቲ ደኣ ወላ ሓንቲ ዘይብላ ናይ ኩሉ ናይ ምስጋና እዩ ማለት እዩ። ደሓር ከ እንታይ ኢሉ? ቴዲ ኸ ናይ ምሸት ከ ምስጋና ከ ኣለና ከ ኢሉ ሽዑ። ሻብዓይ ዓመት ምልኣት። ሕጂ ካብ ከሎ ምስጋና። ኢየሱስ ጎይታ እዩ። ሎማዓንቲ ብምስጋና ጀሚርኩም ብምስጋና ትውድኡ። ኣሜን። ሕጂ ካለኩም ምስጋና ይትውድኡ። ኣነ ክውድእ እንደ ምስጋና ክቕጽል እዩ። ኢየሱስ ጎይታ እዩ። ናይ ሸውዓይ ዓመት፣ እታ ሸውዓተ ዓመት ምልኣት ማለት ከም ዝበሎ ኣምላኽ ይመስገን። ኢየሱስ ጎይታ እዩ። ሸውዓተ ማለት ምልኣት ማለት እዩ። ሎማዓንቲ ኸ ካብ ምልኣት ናብ ምልኣት ናብ ሃገር ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ናይ መወዳእታ ትምህርቲ ካብ ዓለም ክወፅእ ከሎ ድማ ብምስጋና ይወድእ። ኢንሻኣላ ኣመስጊኑ ይወድእ። ሕጂ ራእይዎ። ደገርመካስ ብምስጋና እግዚኣብሔር ኣቦ ሓሲቦ ብኡ ክኣቱ ከም ዘለዎ መላእክቲ ክኣቱ ከሎ ናብ ምድሪ ብምስጋና ኣትዩ መላእክቲ ኣምላኽ ተቐቢሎሞ። ኣብ ምድሪ ክመላለስ ከሎ ምስ ኣሕዋቱ ኮይኑ ብምስጋና ተፈሊጡ ክወፅእ ከሎ እንታይ ገይሩ ሽዑ? ብምስጋና ክወፅእ ከይድ ከሎ ናብኡ ክዓርግ ከሎ። እዚ ኣበይ ንረኽቦ ኢና? ኣብ ማቴዎስ 26:30 ኣሎ። ማቴዎስ 26:30 ኣሎ። እንታይ ኢሉ ሽዑ? ናይ ፋሲካ ምስ ወዓሉ ማለት እዩ። ፋሲካ ምስ ተውዓሉ ሽዑ ክተሓዝ ኢየሱስ ኣብ ፋሲካ ፍጸም ስለ ዘሎ ነገራት ኩሉ እቲ ፋሲካ ናይ ደቂ እስራኤል መንፈሳዊ ትርጉም ስለ ዘለዎ ኣብ ፋሲካ ተሰቕሉ ኢየሱስ ከዓ። ፋሲካ ማለት ከ እንታይ ማለት እዩ? ምውፃእ ማለት እዩ። ኢየሱስ ጎይታ እዩ። ስለዚ እንታይ ኢሉ ኣብ 26:30 በሊዖም እዚ ናይ ሓድሽ ኪዳን ደመይ እዩ ስተዩ ምስ በሎ ማለት እዩ። እዚ ኸ ናይ ሓድሽ ኪዳን ስጋ እዩ። እንታይ ብልዕዎ ብመጠን ዝበልዓኹሞ ብመጠን ዝተጠቕሰኹሞ እንታይ ኢሎም? እንታይ ኢሎም? መዘከርታ ይኮነኩም። ኦልዌይስ ክዝክሩ እዮም። በቃ ኦልዌይስ ምሳኹም ኣለኹ ኢሎም። በቃ ሕጂ ኩሉ ግዜ ደም ስጋን ክብላዕ ከሎ እንታይ እዩ? በቃ ኢየሱስ ክርስቶስ ዝክር ዝገበረልካ ሓይሊ ብርቱዕ እዩ። ኩሉ ጽድቁ በቃ ንዑ እንዳዘከርካ ሕጂ ደም ስጋን ክውሰድ ጽቡቅ እዩ። ደም ስጋን ሲ ክውሰድ ጽቡቅ ባይሉ ሞት የሱስ ክርስቶስ እያ ትነግር፣ ሓይሊ የሱስ እያ ትነግር፣ ክብሪ የሱስ እያ ትነግር፣ ብርቱዕ የሱስ እያ ትነግር። ምስጋና እዩ ዝኸውን። ስለዚ እዚ ደም ዝበልዓኹም እሰም ዝሰርሑ እንታይ ኢሎም? በቃ ምስ በሎም ደሓር ገይሮም ኣብ መወዳእታ እዚ ናይ ሓድሽ ኪዳን ደመይ፣ እዚ ናይ ሓድሽ ኪዳን ስጋይ ምስ በሎም ኣብ መወዳእታ መዝሙር ምስጋና ዘምሩ እያ። ምሽ መዝሙር ምስጋና እንታይ ይብሉ? ዘምሩ። ዘገርም እኳ እዩ። ሓደ ሰብ ክስቀል እንዳኸደ ከሎ ምስ ዝምር፣ It's amazing። ኣሜዚንግ እዩ። ብጣዕሚ በቃ ገሪምኒ። ሓደ ሰብ ክስቀል እንዳኸደ ዝምር ድዩ? ዋ፣ ክስቀል እኳ እዩ። ከይዱ ደሓር ናብቲ በረኻ ከይዱ ኣብ ኣኻ መጺቲ ይሁዳስ ቀረታዊ ክትሕዞ እዩ። በቃ ዛት ኢት። እዚኦም ሰብ ዘመረሲ በቃ ክጽልዩ ከልዮ መጺኡ ይሁዳ ክትሕዞ እዩ። ክስቀል ኢኻ ሽዑ ተፈሪዱ ንሞት ክፍረዶ እዩ። ክስቀል እዩ። ጎይታ ፍለጥ ኣሎ እዚ። ምሽ? ግን እንታይ ኣለና? እዚ ኩሉ ትገልጽ መዝሙር ምስጋና ድማ እንታይ ኢሉ? ዘመሩ። ዋ፣ ክትሓረድ እንዳኸድካ ከለኻ፣ ክትቅተል እንዳኸድካ ከለኻ፣ እንዳኸድካ ከለኻ፣ ከሳቕዩኻ እንዳኸድካ ኣብ የሱስ ግን ዝመር እዩ። ኣሜን። ኣባና ግን ዝመር እዩ። ኣምላኽ ይመስገን። ኣሜን። ኣባና ግን ዝመር እዩ። ኣሜን። እንዳጸረፉ ከተመስግን፣ እወ ተመስግን። እንዳሃረሙ ከተመስግን፣ እወ ተመስግን። ክብሪ እንዳውረድካ ተመስግን፣ እወ ተመስግን። ኣብ ኩሉ ተመስግን ኢኻ። ኣምላኽ ይመስገን። ስለዚ እንታይ መዝሙር ምስጋና እንታይ ዘመሩ ናብ ደብረ ዘይቲ ድማ ደይቡ ይብለና። ሽዑ ናብ ደብረ ዘይቲ ደይቡ። ደብረ ዘይቲ ምስ ከዳ ካብ ጽሊ ኣባኻ እንታይ ግብሮ እዩ? ክተሓዝ እዩ ማለት እዩ። ኢየሱስ ጎይታ። ስለዚ ኢየሱስ ክርስቶስ ክኣቱ ከሎ እቲ ዝዓበየ መምህርና፣ ዝዓበየ መምህርና፣ ዝዓበየ መምህርና ብምስጋና ተሓሲቡ፣ ብምስጋና ኣትዩ፣ ብምስጋና ተመላሊሱ፣ ብምስጋና ኸ ካብዛ ምድሪ ተፈላለዩ። ስለዚ ናትና ናይ ህይወትና ሞዴል ምስጋና ክኸውን ይግባእ እዩ። ከምዚ ሓንሳብ ዝምር ኣቢልና ዝውዳእ፣ ሓንሳብ ገለ ዝውዳእ ዘይኮነሲ ኦልዌይስ ክላመዶ። ሕጂ ምስጋና እንታይ ምልማድ እዩ። ሓደ ነገር ነገርኩና እዚ ከምዚ ከመይ ኢለ ክዝምር ዘይኮነስ ትላመዶ ኢኻ፣ ምሽ? ትላመዶ። በቃ ትላመዶ። ሓደ ምልማድ እዩ፣ ኩሉ ሲ ምልማድ እዩ። ሐዋርያ ጳውሎስ ንጢሞቴዎስ ንብል፣ በቃ ተላመዶ ኢልዎ፣ ምልማድ። ኢየሱስ ጎይታ እዩ። ኣሜን። ሎማዓንቲ 5 ደቂቕ ተመስግን ትኾን ትላ፣ ጽባሕ 7 ደቂቕ፣ ድሕሪ ጽባሕ 9 ደቂቕ፣ ድሕሪኡ 15 ደቂቕ። ድሓር ሽዑ ከይተረዳእካ ኣብ መንገዲ ማኪና ተዘወርካ ክትዝምር ክትጸንሕ፣ ከይተረዳእካ ስራሕ ከተመስግን ትጸንሕ። ስለዚ ምስጋና እንታይ? ምልማድ እዩ። ከምቲ ጸሎት ምልማድ ዝበለ ምስጋና እንታይ? ምልማድ እዩ። ኢየሱስ ጎይታ እዩ። ኣሜን። ጎይታ ኢየሱስ ሓይዚ ይባርኩም። ንጸሊ።